ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ናይ ሎሚ ሳልሳይ ክፋል ብዛዕባ ህሉው ኩነታት ኣብ ሆርን ኦፍ ኣፍሪካ ክኸውን እዩ። ብፍላይ ከዓ ብዛዕባ ሰላም ኣብ መንጎ ኢትዮጵያን ኤርትራን ተፈረመ ብዕለት 9 ጁላይ 2018፣ ድሮ ሕጂ ዝመፅእ ዘሎ ወርሒ ዕለት 9 ራብዓይ ዓመት፣ 4 ዓመት ሓሊፉ ኣሎ ማለት እዩ። ብዛዕባ ሰላም ኣብ መንጎ ኢትዮጵያን ኤርትራን ድሕሪ ከዓ ሶማል፣ ሰለስተ ሃገራት ዝተፈራረምሉ ኩሉ ማለት ከታተሎ ነርና። ኣብ ዝሓለፋ ሰለስተ ኣርባዕተ ሰሙናት ብዙሕ ማለት ዝዝረብ ነይሩ ወይ ብፅሑፍ ነንብቦ ዝነበርና ሕጂ ብፍላይ ከዓ ዲጂታል ናይ TPLF ናይ ወያኔ ብዛዕባ ኣብ መንጎ ኤሪትሪያን ኢትዮጵያን ዝነበረ ሰላም ብዙሕ ማለት ፅሑፋት ይኹን ወይ ከዓ መደባት ይቕርቡ ነይሮም። ንሕና ብኡ ተገዲስና ክንምልስ ዘይኮነስ ኣበጋግሳ ናይቲ ሰላም ከመይ ነይሩ? ብዙሓት ኣነ ሓደ ካብኦም ማለት ኤርትራውያን ሕጂ ኣብይ ኣሕመድ ቀደም እቲ ቢዮግራፊ ናቱ፣ ካሪየር ናቱ፣ መዓዝ እዩ ማለት ኣብ ፖለቲክ መዓዝ ይነጥፍ ነይሩ፣ ምስ መን ይሰርሕ ነይሩ ገለ ዝብል ወላ ማለት ብዝርዝር ማለት ዝፈልጦ ሰብ የለን። ኣነ ገዛእ ርእሰይ ማለት ብዙሕ ኣይተገደስኩሉን። ብዕድመ ከዓ ሕጂ ከምቲ ኣብቲ ቢዮግራፊ ናቱ ዝንበብ ዘሎ ዕለት 15 ኣጉስት 1976 ተወሊዱ ይበሃል። ካብ ኣቦኡ ዓሊ ኣሕመድ ዓሊ ካብ ብሄር ኦሮሞ፣ ኣዲኡ ከዓ ካብ ብሄር ኣምሓራ። ያኒ ራፍሊ ከምዚ ዘንበብኩ ኣብይ ኣሕመድ ሲ ብንእስነቱ ከሎ ኣብቲ ግዜ ብፍላይ ከዓ ግዜ ደርጊ ብጣዕሚ ማለት ኣቦኡ ሓደ ኣብቲ ምንቅስቃስ ናይ ኦሮሚያ ማለት ተቃወምቲ ዝነበሩ ወላ ብሬታዊ ገድሊ የካይዱ ነይሮም። ጀብሀት ተሕሪር ኦሮሞ ዝበሃሉ ነይሮም። ኣብኡ ብዙሕ ማለት ተራ ነይርዎ። ድሕሪ ከዓ ተኣሲሩ ኣብኡ። እቲ ብንእስነቱ ማለት ኣብይ ኣሕመድ ኣብዚ ፋሚሊ ስለ ዝዓበየ እቲ ኣብ ከባቢ ኦሮሞ ወላ ኣብቲ ክልል ሶማል ኣብ ክልል ዓፋር ዝካየድ ነበረ ፀጥታ ሓደ ከምኦም ማለት ፀሊእዎ እዩ ማለት እዩ። ዕድሚኡ 15 ዓመት ከሎ ከዓ ኣብቲ ናይ ፖለቲክ ተፀንቢሩ ቬሪ ኣክቲቭ ነይሩ። ማሕበር ተማሃሮ ይኹን ኣብ ካሊእ፣ ሕጂ ካሪየር ናቱ ካብ መዓዝ ጀሚሩ ዝብል ብዙሕ ኣሎ። ሕጂ ዝዝረብ ዘረባ ገዲፍና እቲ ቢዮግራፊ ናቱ Politische Laufbahn ዝበሃል ኣነ ሕጂ ብጀርመን ኣንቢበ ትርጉሞ ኣለኹ። ናይ ፖለቲካዊ ናቱ ካሪየር ከመይ ነይሩ ዝብል እዩ። ኣብዚ ከዓ ሕጂ ብጀርመን ኣንቢበ ክትርኢ zwischen 2007 bis 2010 ኣብይ ኣሕመድ ሕጂ ብዛዕባኡ ክጅምር ከሎ ኣብ ሓንቲ ናይ ኢንፎርሜሽን ኔትወርክ ሴኩሪቲ ኤጀንሲ INCA ትበሃል ኣብኣ ምክትል ናይ ሓላፊ ዲሬክተር ነይሩ፣ ድሕሪ ከዓ ዲሬክተር ኮይኑ። እዚኣ ሕጂ ናይ ሴኩሪቲ ኔትወርክ ቀንዲ ስራሕ ናቶም ናይ ቴሌኮሙኒኬሽን ማለት ኣብ ኢትዮጵያ ዝነበረ ንዕኡ ዝከታተሉ እዮም። ብፍላይ ከዓ ነቲኦም ሕጂ በቲ ፅሑፍ ጀርመን ቀሪቡ ዘሎ ነቲኦም ተቃወምቲ ስፔሻሊ ከዓ ነቲኦም ጆርናሊስት ከታተል ንዕኦም ብዙሕ ማለት ተራ ነይርዋ። ከምዚ ዓይነት ናይ ፀጥታ ወይ ናይ ሴኩሪቲ ክበሃል ከሎ እሶም ማለት ሓደ ካብቲኦም ኣብኡ ዝሰርሕ ዝነበረ ሰብ እዩ። ዳሕራይ ከዓ ሚኒስተር ናይ 2010 ናይ ሚኒስተር ናይ ሳይንስን ቴክኖሎጂን ተመዚዙ። እዚ ቀስ ብቀስ ማለት ኣባል ከዓ ናይቲ ናይ ኦሮሚያ ፓርቲ ሰልፊ ስለ ዝነበረ ኣብኡታት ምንቅስቃስ። ሕጂ ንምንታይ እዚኣ መደብ ንምንታይ ተቕርባ ኣለኻ ዝብሉ ሕቶታት ክቐርብ ስለ ዝኾነ፣ ኣነ ሕጂ ንሱ ኣይኮነን ዘዛርበኒ ዘሎ። እቲ ቢዮግራፊ ናቱ ጽሑፍ ኣሎ ኣብ ኢንተርኔት ኣቲኻ ዋላ ኣብ ጉግል ክትረኽቦ ትኽእል። ማንም ሰብ ክረኽቦ ከንብቦ፣ እዚ ሓድሽ ነገር ኣይኮነን ዝገልጾ ዘለኹ። ግና ኣብኡ ዘንበብኩ እየ ሕጂ ማለት ብትግርኛ ተርጉሞ ኣሎ። ግና እቲ ቀንዲ ናይ ሎሚ መደብ ዘቕርቦ ዘለኹ ማለት ኣነ ኣብይ ኣሕመድ ቢዮግራፊ ናቱ ከም ሰበይ ኣንቢበዮ። ብኢንተርኔት ዝዝርጋሕ ከዓ ማለት 100% ሓቂ ኢልካ ብኡ ተመርኪስካ ክትዛረብ ኣይትኽእልን። ኣነ ሕጂ ብቐረባ መዓዝ እየ ፈሊጠዮ ንኣብይ ኣሕመድ? 2010 ከም ሚኒስተር ኮይኑ ሃገሩ ወኪሉ ኣብዚ ናይ ኢንተርናሽናል ኣቶሚክ ኤጀንሲ ኣብ ኣውስትርያ ዘላ፣ እኒ ከዓ ኩሉ ሻብ ዝገልጾ ካብ 1989 ኣብዚ ዩናይትድ ኔሽን ኣብ ኣውስትርያ ዘሎ ሳልሳይ ክፋል ናይ ዩናይትድ ኔሽን ኣብ ኒውዮርክ ዘሎ፣ ኣብ ጀኔቫ ዘሎ፣ እዚ ሳልሳይ እዩ ማለት። ኣብኡ ብዙሕ ማለት ዝሳተፍ ነይረ ከም ጋዜጠኛ። ድሕሪኡ ከዓ ካብ 2002 ካብ ዲፕሎማት ተመዚዘ ኣብኡ ማለት ኩሉ ሻብ ምስቲኦም ካልኦት ኣምባሳደራት ተመዚዞም ዝነበሩ ሃገር ኤርትራ ክንውክል ኣብኡ ማለት ዝሳተፍ ነይረ። ሕራይ እቲ ኣምባሳደራት ኩሎም ምስ ተቐየሩ ኣነ በይነ ተሪፈ ኣብኡ ከም ወኪል ናይ መንግስቲ ኤርትራ ኮይኑ ዝሰርሕ። ሕጂ ብጉዳይ ናይ ከመይ ጌርካ ረኺብካዮ ንኣብይ ኣሕመድ ወይ እዚ ዴሌጌሽን ዝፀነ ሕጂ ካብቲኣ ማለት መዓልቲ ተመዘዝኩላ 2002 ወርሒ 7 ወርሒ 8 ክኸውን ይኽእል እዩ። ንሕና ብጂኦግራፊ ምስ ኢትዮጵያ ንዳወብ ኢና። ኣብቲ ጉባኤታት ክትሳተፍ ከለኻ ከዓ እዚ ዋላ ብኣልፋቤት ከዓ ንዳወብ ኢና። ኩሉ ሻብ ኣብቲ ናይ ሕጂ ኮንፈረንስ ኒውዮርክ ይኹን ወላ ኣብዚ ይኹን ብኣልፋቤት እዮም ዝሰርዑ እቲኦም ዴሌጌሽንስ። ኤርትርያ ከዓ ብየማንካ ኢትዮጵያ ትኸውን፣ ኢትዮጵያ A፣ ኤርትርያ፣ ድሕሪኦም ንሕና ንኸውን። ሳልሳይ ብፀጋምካ ከዓ ወይ ኤጅፕት ኣላ፣ ግብፂ ኣላ፣ ወይ ከዓ ኤልሳልቫቶር፣ እዚ ኩሉ ብA ዝስራዕ ኩላ ብሓንሳብ ይሰርዑና። ኣብቲ ግዜ ሕማቅ ግዜ ነይሩ ማለት ኣብቲ ወራር ናይ ወያነ ቅድሚኡ ከዓ ማለት እቲ ኣብ ወያነ እዚ ኩሉ ሻብ ንኤርትርያ እዚ ክርእይዋ ኣይደልዩን። ሽምካይ ማለት ንስኻ ከም ኣባል ኣብ ዩናይትድ ኔሽን ኮንካ ምስኦም ጥቕኦም የማኖም ፀጋሞም ኮፍ ክትብል ዘይኮነስ ኩሉ ኩሉ ማለት ሽም ኤርትርያ ከማን ኣይፈትዋን። እዚ በጋጣሚ ኣብቲ 2019 ልክዕ ከዓ ወርሒ 11 ሰለስተ ዝዓበያ ኮንፈረንስ ኣብኡ ዝካየድ ጉባኤታት፣ ሶሪ፣ እታ ዝዓበየት ኮንፈረንስ ናይዚኦም ኢንተርናሽናል ኣቶሚክ ኤጀንሲ ኣብ ዩናይትድ ኔሽን ዘላ፣ ካልእ ከዓ ናይ ዩኒዶ ኢንዱስትሪያል ዴቨሎፕመንት ይበሃል። ሳልሰይቲ ኮንፈረንስ ኣላ ከዓ ናይ ክራይም ድራግስ ዝበሃል ኣሎ። እዚአን ሰለስተ ሕጂ ካብ ወርሒ ካብ ሰፕቴምበር ክሳብ ማለት መጨረሽታ ዓመት ክሳብ ዴሴምበር ሰለስተ ዝዓበየ ማለት ኮንፈረንስስ ኣብዚ ዩናይትድ ካልእ ኣሎ ማለት ሴሚናራት ኣሎ፣ ኮንፈረንስስ ኣሎ። ግና ክንድዚ ሕጂ 1000 ሰብ ዝሳተፍዎ ኮንፈረንስ ማለት ኣብ ዓመት ሰለስተ ኣርባዕተ ሻብ። ኣብዚኣ ከዓ ሳድንሊ እቲ ዴሌጌሽን ናይ ኢትዮጵያ ዝመርሕ ዝነበረ ኣብዚ ዓመት ብፍላይ ከዓ ኣብ ኖቬምበር 2016 ኣብይ ኣሕመድ ዓሊ። ከመይ ኢኻ ትፈልጦ? ኣብቲ ሊስታ እቶም ኣብ ጉባኤ ዝሳተፉ ሃገራት ኮፒ ትመፅእ ኢኻ። መን ተሳቲፉ ኣሎ? እቲ ሃገራት ኩሎም ዝሳተፉ ኣብቲ ሰብ። ኣነ ሕጂ ኣብይ ኣሕመድ ምስ ረኣኹ ኣይፈልጦን እየ። ኣብቲ ዳሕራይ መኽፈቲ ክኸውን ከሎ ኩሉ ዴሌጌሽን ክኣትዉ ከለዉ ሰላም ይበሃሉ እዮም። Where are you from? ኣሎ ተፃሒፉ ስለ ዘሎ እዩ። ንሱ ከዓ ትርር ኢሉ ድሕሪ እቲ መኽፈቲ ኣብቲ ዴስክ ናይ ኤርትራ መፂኡ ሰላም ክብል፣ ንሕና ከዓ ንዓይ ቁሩብ ሓድሽ ነገር ኮይኑ ዝስምዕ። ንሕና ብማዕዶ ማለት ሰላም ትብሎ፣ how are you ገለመለ ልሙድ እዩ ማለት ከም ዲፕሎማት ኣብኡ ሰላም ከይበልካ ኮፍ ኣይትብልን ኢኻ። ጎረቤትካ ከዓ ብጣዕሚ። ግን ንሱ ብትግርኛ ተዛሪቡ። ከመይ ኣለኹም? ኣነ ኣብይ ኣሕመድ ይበሃል፣ ሚኒስተር ናይ ሳይንስ ቴክኖሎጂ ኣብ ኢትዮጵያ እዩ። እዚ ኣብ መንጎ ኢትዮጵያን ኤሪትሪያን ዘሎ ሽግራት ኩሉ ጌጋ እዩ። ክንዕርዮ ከዓ ንፅዕር ኣሎና። ንሕና ኣሕዋት ኢና። ኖርማል ማለት እዚ ኩሉ ናይ ቃል ዓለም ዘረባታት ኣቕሪቡ ከዓ ሰሚዕናዮ። ኣነ ሕጂ ክንድዚ ማለት ሓደ ወያነ ወኪሉ ኣብኡ ዝሳተፍ እሱ መሰሉ እዩ ከም ኢትዮጵያዊ ሃገር ክወስድ። ግና ንሕና እቲ ኣብ ሓንጎልና ዝነበረ እቲ ወያነ ግፍዕታት ኣብ ሃገርና ዝፈፀመቶ ከም ዝስእልካ ማለት ሕጂ ምስኡ ብፍሽክታ መርሓባ ገለ መለ ሰላም ትብሎ ትሰምዖ። ንምንታይ ይገልፃ ኣለኹ እዚኣ? ብዙሓት ሕጂ ከምዚ ዘቕርቡ መደባት ይርብሾም ይኸውን ወይ እንታይ ይብል ኣሎ፣ ንምንታይ ሕጂ ግዜኡ ድዩ ገለ ዝብሎ ኣይሰኣንን ኩሉ ሻዕ። ግና ሕጂ ከም እዚ ዝገልፆ ዘለኹ ሕጂ ባዕለይ ኣብኡ ስለ ዝነበርኩ ዝረኣኽዎ ብዓይነይ ደኣ እምበር ሕጂ ብፅንፅዋይ ወይ ኣንቢበ ተርጉመ ዘይኮነስ፣ ኣብይ ኣሕመድ ምሳና ክራኸብ ከሎ ሻሂ ሰቲና ፅቡቕ ማለት ኢምፕሬሽን እቲ ምስ ዘረብኡ ማለት ክዛረብ ከሎ ናይ ብልቡ ናይ ብሓቂ እዚ ጌጋ እዩ። ሓደ መንግስቲ ወያነ ወይ ከዓ እቲ ስርዓት ወያነ ወኪሉ ኣብቲ ኮንፈረንስ ከምዚ ክዛረብ ከሎ ገለ ክኸውን ኣሎ። ኣይፈልጥን ነይረ ኣነ ኦሮሞ ከም ምዃኑ፣ ዋላ ሓቲተ ካብ ኣይፈልጥን። እቲ ቢዮግራፊ ከዓ ዳሕራይ ምስ ረኣኹ ኣቦኡ ኦሮሞ እዩ፣ ባዲኡ ከዓ ብሄር ኣምሓራ እያ፣ ሽማ ከዓ ተፂሑ ሰላ ወልዱ ትብለስ ወልዱ ትበሃል። ዳሕራይ ፈልጠ እዩ። ኣብቲ ንሕና ንዓና ሰላም ምስ በለና ኩሉ ቤት ፅሕፈታት ናይቲ ኣቶሚክ ኤነርጂ ከም ሚኒስተር ማለት ዓዲሞም ኣብኡ ማለት ምስኦም ዘተ ኣካይዱ። ኣነ ኣብኡ ማለት ኣይተሳተፍኩን። ዳሕራይ እቲኦም ብፆትና ኣነ ዝፈልጦም ካብ ቅድሚ 30 ዓመት ቀያየሩ እዮም፣ ግና ማለት ገሊኦም ኣለዉ ክሳብ ሕጂ ኣብቲ ናይ ኣቶሚክ ኤነርጂ ከምዚ ኩሉ ሻብ መዓልታዊ ትርእዮም። ስለዚ ሰላም ትበሃል ንዛረብ ኢና። ሓያል ሚኒስተር ረኺብና ነርና። ናይ ብሓቂ እቲ ቀራርባ ናቱ ሰላማዊ ዝመስል ሰብ ገለ ኢሎምና ኣዕሊሎምና። ወላ ኢትዮጵያውያን ኣዕሩኽትና ኣብኡ ዝሰርሑ ተቃወምቲ ነይሮም ናይ ወያነ ከማን ኢሎምና፣ እዚ ሰብኣይ እዚ ሰሚዕናዮ ኣሎና። ምሸት ከዓ ንኩሉ እቲ ኮሙኒቲ ናይ ኢትዮጵያ ኣኪቡ ክዛረብ እዩ ክንሰምዖ ኢና ኢሎም ኢትዮጵያውያን ረኺቡ ኣብ ቬና ማለት ምሸት ኣብቲ ኮንፈረንስ እንታይ ኣዕሊሉ እንታይ ተዛሪቡ ኣነ ሕጂ ዝፈልጦ የብለይን። ኣብኡ ኣይተዓደምናን። ድሕሪ ከዓ እዚ ጉዳይ ናይ ኢትዮጵያውያን ስለ ዝኾኑ ግና ኣብኡ ዝነበሩ ተቃወምቲ ነይሮም። ተቃወምቲ ክብል ከለኹ ሮማ ነይሮም፣ ኣምሓሩ ነይሮም፣ ኩሎም ማለት እቲ ንእሽቶ ኮሙኒቲ ኣላ። ብብዝሒ ከዓ ኣብቲ ዩናይትድ ኔሽን ዝሰርሑ ገለ 20 ዝኾኑ ኢትዮጵያውያን ኣለዉ። ዝተፈላለየ ሓቲትናዮም ከዓ ኣይንፈልጥ። ፅቡቅ። ሕጂ እዚ 2019 ኣነ ማለት ሕጂ ብኣካል ረኺበዮ ብሓንሳብ ኮፍ ኢልና እቲ ኮንፈረንስ ከዓ 4 መዓልቲ ዝወስድ ስለ ዝኾነ ንዕልል ነርና፣ ሻሂ ንሰቲ ገለ መለ፣ እንታይ ውሽጡ ዘሎ ኣይፈልጥን። ግና ንሱ ኩሉ ሻብ ቀራርባ ናቱ እዚ ጌጋ እዩ፣ ክዕረ ኣለዎ። ኤርትራውያን ኢትዮጵያውያን ኣሕዋት እዮም ገለ ዝብል ማለት ብትግርኛ ይዛረብ ስለ ዝነበረ ትቕበሎ ኢኻ። ያኔ ንሳ ኣይኮነን ዘዛርበኒ ዘሎ። ኣብይ ኣሕመድ ኣብ 2018 እዚ ናይ ዶብ ውሳነ ናይ ኣልጀር ይቕበሎ እየ፣ ምስ ኢትዮጵያ ኣሕዋትና እዚ ሰላም ክንገብር ኣሎና፣ እዚ ዘረባታት ኣብ ዘቕርቦ ዝነበረ መደረታ ዘተ ኩሉ ንሰምዖ ነርና። ወሳኒ ግና ዕለት 4 ኣብሪል ኣብ ስርዓት ሽዑ ንሱ ማለት ካብ ደሳለኝ ንፕራይም ሚኒስተር ተመዚዙ፣ እዚ ፕራይም ሚኒስተር ክምዘዝ ከሎ እቲ ቃል ናቱ ማለት ኣነ ኣይኮንኩን ዝውስኖ፣ እቶም ኣብ ስልጣን ዘለዉ ኤርትራ ይኹን ኣብ ሶማል ይኹን እቶም ጎረባብቲ ናይ ኢትዮጵያ ካብ ኢትዮጵያ ማለት ኣብቲ ዝሓለፈ 20 ዓመት ወይ 25 ዓመት ወይ ቅድሚኡ ከዓ ኣብቲ ስርዓት ሃይለ ስላሴ ደርጉ ኩላ ማለት ዘይተወፅዐ የለን ካብዚ ስርዓታት ኣብ ኢትዮጵያ ዝሓለፈ። ግና ፋልማይ ግዜ ሕጂ ኣነ ኩሉ ሻብ ዋላ ኣብቲ ቃል ኣብቲ ኮንፈረንስ ናይ ፒስ ኤንድ ዴቨሎፕመንት ዝብል ኣብ ዩናይትድ ኔሽንስ ዘካየድ ኣብቲ ቃል ናተይ እዚ ከም ሚራክል ዘግርም ነገር እዩ ማለት ሓደ ሓላፊ ኢትዮጵያ ዝመርሕ ፌርስት ታይም ሰላም ንግበር ዝበለ የለን። ኩሎም ዓመፅቲ ነይሮም፣ ብሓይሊ ክንፈትሖ ኢና ኣይግድሾምን እዮም። ንሕና ዝዓበየ ሃገር ከምዚ ሕጂ ትራምፕ ዝብሎ ዝነበረ ኢትዮጵያ ፌርስት እዮም ዝብሉ ነይሮም። እዚ ሕጂ ማለት ለውጢ ኣምፂኡ ቁሩብ ማለት እዩ። ክስማዕ ዘለዎ ነገር እዩ። ከዓ ከምኡ ክብል ከሎ ዋላ ግዜ ኣይወሰደሎምን። ኤርትራ ሪስፖንድ ሂቦም ብዝቐረበ ግዜ ልኡኽ ክንሰድድ ኢና፣ ኣብኡ ክንሰምዖም መርሓባ ትብሎ። ሓደ ሰላም ክብለካ፣ ኣሰላሙ ዓለይኩም ክብለካ ከሎ፣ ዓለይኩም ወሰላም መርሓባ ትብሎ ማለት ኩሉ ልሙድ እዩ። ካብ ዕለት 4 ሕጂ ኣነ እዚ እኳ እቲ ክትከታተሎ ከለኻ እቲ ጉዳይ ስቕ ኢልካ ሕጂ ብስምዒት ወይ ከዓ ከም ንዓኻ ደስ ዝብለካ ዘይኮነስ ክትምዝግቦ ኣለካ። እዚ እኳ እቲ ኣርሻይቭ ይበሃል እቲ ቋንቋ ሶሻል ሚድያ ሕጂ ዘሎ። ኣነ ሕጂ እዚ ሰብኣይ ክመፅእ ከሎ ቅድሚ 2 ዓመት ዝብሎ ዝነበረ ንዕኡ ተዘኪረ። ዋእ፣ እዚ ሓቂ እባ እዩ እሞ ብታሕቲ ታሕቲ ይሰርሑ ነይሮም። ከምዚ ደፊሩ ኣይተዛረበን፣ ገለ ኣለዎ፣ ገለ ዝብል ዳሕራይ ማለት ኣብቲ ስልጣን ክበፅሕ ከሎ ኣብቲኣ መዓልቲ 4 ኣብሪል 2018 ኣብ ስልጣን ክኣቱ ከሎ፣ ዋእ፣ እዚ ሰብኣይ ይፈልጡ እንድየ ገለ ስእሉ ምስ ረኣኹ። ሕጂ ኣነ ካብቲኣ መዓልቲ ፀኒሐ ከዓ ሕጂ ኣብ ቬና ዝገበሮ ሳዕቤን ናይቲ ንሱ ዑደት ናቱ ኣብ ስልጣን ምስ በፅሐ ከዓ እቲኦም ዝረኸቦም ገሊኦም ከዓ ብድድ ኢሎም ናብ ኣዲስ ኣበባ ከይዶም ኮንግራቱሌሽን ክብልዎ። እዚኦም ከዓ ካብ ኣውስትርያ፣ ኣነ ሕጂ ብኣውስትርያ እየ ዝዛረብ ዘለኹ፣ ዝኸዱ ገሊኦም ኣብቲ ናይ ስርዓት ናይ ወያነ ቆንስል ዝነበረ ሰራሕተኛ ምስኦም፣ ምስቲ ስርዓት ዝነበሩ እኳ እዮም። ከይዶም ቀይሮም ከዓ ማለት እዩ። እዚ ሰብኣይ መፅኡ ጥዑይ ሰብኣይ እዩ፣ ገለ መለ ብዙሕ ዘረባታት ሰሚዕና ከይዶም እዚ ሃገራ ተሓጒሶም ከዓ ረኺቦሞ ተመሊስና ዳሕራይ ክንዛረበሉ ኢና። ዕለት 29 ወርሒ 4፣ ንሱ ዕለት 4 ወርሒ 4 ማለት ኣብሪል ከም ፕራይም ሚኒስተር ተመዚዙ፣ ዕለት 29 ወርሒ 4 2018 ፈርስት ታይም ካብ ሃገር እቲኣ ዑደት ሕጂ ዑደት ዝገበራ ንጀቡቲ እያ። ከምዚ ሕጂ ቻንሰለር ኣብዚ ዓዲ ክምረፅ ከሎ ወሳኒት ንሳ እያ። ኣበይ እዩ ዝኸይድ? ኣሜሪካ ይኸይድ፣ ኣብ ገለ ዘይኸይድ፣ ንፈረንሳ እዮም ዝኸዱ። ፈረንሳ ከዓ ክምዘዝ ከሎ ከም ኣብ ኢሌክሽን ክዕወት ከሎ ጀርመን እዩ ዝመስል። እንታይ የርእየካ እዚ እቲ ምሕዝነት ኣብ መንጎ ፈረንሳን ጀርመን ዘሎ ቬሪ ክሎዝ እዩ። ቀዳምነት ሂብካ ናብቲ ትኸይድ። ኣብይ ኣሕመድ ኣበይ ከይዱ? ኣብ ጀቡቲ ከይዱ። ሕጂ እዚ ናተይ ዘይኮነስ ኣነ ስንዶ ስለ ዝነበርኩ እቲ ጉዳይ እቲ ንምንታይ መዓልቲ ክመፅእ እዩ ዝዛረበሉ እንተኾንካ ዳሕራይ ስቕ ኢልካ ቤላ ቤላ ወይ ከምዚ ሰሚዐ ርእየ ብርእይካ ብሰማዕካ ዘይኮነስ ብጭብጢ ክተቕርቦ ኣለካ። ሕጂ እዚኣ ኣነ ካብ ቀደም ማለት ንሱ ዕለት 29 ወርሒ 4 2018 ኣብይ ኣሕመድ ዑደት ይገብር ኣሎ ንጀቡቲ ምስ በለ ኣነ ሕጂ እዚኣ ቀዲሐያ። ብሓባር ንርኣያ። ቪድዮ ናምበር 1 ፕሊስ። ጠቅላይ ሚኒስትር ዶክተር አብይ አህመድ የመጀመሪያ የውጭ ጉዟቸው መዳረሻ በሆነችው ጅቡቲ አሁን አርፈዋል። እዚህ ጅቡቲ ዓለም አቀፍ ኤርፖርት ሲደርሱ የሀገሪቱ ፕሬዚዳንት እስማኤል ኦማር ጌሌን ጨምሮ ሌሎች የሀገሪቱ ከፍተኛ የመንግስት ባለስልጣናትና የሀገር ሽማግሌዎች ደማቅ አቀባበል አድርገውላቸዋል። ጠቅላይ ሚኒስትር ዶክተር አብይ አህመድ በዚህ በጅቡቲ እንግዲህ ለሁለት ቀናት ነው ይፋ የስራ ጉብኝት የሚያደርጉት። በቆይታቸውም ከሀገሪቱ ፕሬዚዳንት እስማኤል ኦማር ጌሌ እና ከሌሎች የሀገሪቱ ከፍተኛ የመንግስት ባለስልጣናት ጋር ይወያያሉ ተብሎ ነው የሚጠበቀው። እንደሚታወቀው እንግዲህ ጅቡቲ 95 በመቶ የሚሆነው የኢትዮጵያ ወጪና ገቢ ምርት የሚስተናገድባት ናት። በዚህም ጅቡቲ ለኢትዮጵያ ከየትኛውም ሀገር በላቀ ደረጃ ስትራቴጂካዊ አጋር ናት። በተመሳሳይ መልኩ የጅቡቲ ምጣኔ ሀብት የተመሰረተው እንግዲህ በአገልግሎት ዘርፍ ላይ ነው፣ በተለይም በዋናነት በወደብ አገልግሎት። በዚህም በየዓመቱ ከኢትዮጵያ ብቻ 80 በመቶ የሚሆነውን የወደብ አገልግሎት ለኢትዮጵያ ስለምትሰጥ 2 ቢሊዮን ዶላር ገቢ ታገኛለች። ይህም ከአጠቃላይ ምጣኔ ሀብቷ 70 በመቶውን የሚይዝ ነው። እናም ኢትዮጵያም ለጅቡቲ ስትራቴጂካዊ አጋር ናት። ለሁለት ቀናት ይፋዊ ጉብኝት የሚያደርጉት ዶክተር አብይ አህመድም እንግዲህ ይህንን ግንኙነት ይበልጥ ለማጠናከር ያለመ ውይይቶችን ያደርጋሉ ተብሎ ነው የሚጠበቀው። ለኢትዮጵያ ቴሌቪዥን ከጅቡቲ ለተጠናቀረው ሪፖርት ነብዩ ወንደሰን። ኢትዮጵያና ጅቡቲ የጋራ ዕጣ ፋንታ ያላቸው በመሆኑ ትብብራቸውን በማጠናከር እንዲሰሩ ጥሪ ያቀረቡ ጠቅላይ ሚኒስትሩ የመጀመሪያውን የውጭ ሀገር ይፋ የስራ ጉብኝት በጅቡቲ እያደረጉ ነው። ለጠቅላይ ሚኒስትር ዶክተር አብይ አህመድ የሀገሪቱ ፕሬዝዳንት እስማኤል ኦማር ጌሌ በጅቡቲ ቤተ መንግስት የራት ግብዣ አድርገውላቸዋል። ጠቅላይ ሚኒስትር ዶክተር አብይ አህመድ ኢትዮጵያና ጅቡቲ የጋራ ዕጣ ፋንታ ያላቸው ህዝቦች መሆናቸውን በራት ግብዣው ላይ ተናግረዋል። With this visit, we want to further strengthen our existing bilateral ties to new heights. We have to በዚህ ጉብኝት የነበረንን የሁለትዮሽ ግንኙነት ወደ አዲስ ከፍታ ማሳደግ እንፈልጋለን። ኢኮኖሚያዊ ትስስራችንና ስትራቴጂካዊ አጋርነታችንን የሚያሳድጉ አዳዲስ እድሎችን በጋራ መሻት ይኖርብናል። ጅቡቲያውያንና ኢትዮጵያውያን በአፍሪካ ኢኮኖሚ ግንባር ቀደም ተሳታፊዎች ለመሆን ሰፊ እድል አላቸውና። በታሪክ፣ በባህል፣ በመልክዓ ምድርና በወዳጅነት የተሳሰርን ህዝቦች ስለሆንን የጋራ ዕጣ ፈንታችንን በጋራ እየገነባን እንገኛለን። መጪው ጊዜም በልማትና በጸጋ እንዲዋብ እናደርጋለን። ጽቡቕ ውሳነ እዚ እንታይ የርእየካ ማለት፣ እቲ ምሕዝነት ኣብ መንጎ ጅቡቲን ኣብ ኢትዮጵያን ሓያል ከም ምዃኑ። ንሕና ዕለት 29 ወርሒ 4 ሰላም ክግበር እዩ ወይ ክቕበሎ ኣለኹ ኣይበለን። ንሱ ሕጂ ባይታ የጣሕጥሕ ነይሩ ማለት። ኣብኣ ከይዱ እንታይ ተዛሪቡ፣ ኣቀባብላ ርኢኹሞ ኣብቲ ቪድዮ፣ ጽቡቕ ተቐቢሎሞ። እዚ ከዓ ናይ ፕሬሲደንት ናይ ጅቡቲ ዘሎ ኣምሓርኛ ይዛረብ፣ መበቆሊኡ ከዓ ንሱ ካብ ሃረር እዩ ይበሃል። ኣብኡ ጽቡቕ ኣቀባብላ ማለት ብዛዕባ ናይ ቢዝነስ፣ እቲ ኩሉ እቲ ሓገዝ ወይ ከዓ ወደብ ናይ ጅቡቲ 90 ካብ ሚእቲ እቲ ንብረት ንኢትዮጵያ ዝመጽእ ኩሉ እቲ ብጅቡቲ ስለ ዝመጽእ፣ እዚ ማለት ክትርድኦ ትኽእል ኢኻ፣ ጸገም የለን። ሕጂ ካልእ ኣሎ ቁሩብ ማለት እቲ ምሳይ ተሓጋገዘና ዘሎ እቲ ቋንቋ ትግርኛ ኣይፈልጥን እዩ ገለ ማለት። ስለዚ እቲ ቃላት እንግሊዝ ንዕኡ መረዳእታ ድዩ እዚ መደብ ዘካየደ ዘለኹ ንሱ እዩ ዝሰርዖ፣ ቴክኒካ ናይ ዌብ ማይስተር ስለ ዝኾነ። ካልኣይቲ ዑደት ኣበይ ገይርዋ? ሕጂ ድሕሪ ወርሒ 4፣ 5፣ 6፣ 7 ጁላይ ዕለት 9 ካልኣይቲ ዑደት ንኤሪትርያ ገይርዋ። ሕጂ ማለት ፎቶ ናምበር 2 ፕሊዝ። ከምዚ ኩሉ ሕጂ እቲኣ ስእሊ ትርእዋ ዘለኹም ኣቀባብላ ማለት ኣብ ኣየርፖርት ኩሉ ተረሲዑ ማለት እዩ። ፕሬሲደንት ሃገር ኤሪትርያ ከይዶም ኣየርፖርት፣ እቲ ህዝቢ ከዓ ካብ ኣየርፖርት ክሳብ ኩሉ እቲ ክሳብ ማለት ኮምሽታቶ ክሳብ ውሽጢ ከተማ ኩላ ህዝቢ ወፂኣ ኣቀባብላ ንኣብይ ኣሕመድ ዘይኮነ ንሰላም። ሰብ ገሪምዎ፣ ኤርትራውያን ይርስዑ ድዮም ከምዚ ኩሉ? ዋላ ተሰኪፍካ ከለኻ ማለት ክትቕበሎ ኣለካ ማለት። ንሕና ሲ መደምደምታ ናይቲ ኩሉ 20 ዓመት ዘይሰላም ዘይኩናት፣ ቅድሚኡ ከዓ እዚ 30 ዓመት ናይ ገድሊ፣ እዚ ኩሉ ንዕኡ ወጊንካ ክትፃወሮ ኣለካ ኢልካ ሓድሽ ባይታ ንክትኸፍት ንሰላም ተቐቢሎም። ካብኣ ምስ ተመለሰ ሕጂ ኣበይ ይኸይድ ኣሎ? ሳልሰይቲ ዑደት ሕጂ ፎቶ ናምበር 3 ንሱዳን ንዑመር ኣልበሺር ክረኽቡ። ሕጂ እንታይ ርእየካ ንስኻ? ጽቡቕ ኣብኡ ተቐቢሎሞ፣ ናይ ሰላም ተፈራሪሞም ተመሊሱ ሕጂ ንሱዳን። ሱዳን ሽዑ ማለት ዑመር ኣልበሺር ስርዓት ናይ ሱዳን ዝነበረ ሕጂ ተኣልዩ ኣሎ፣ ቤት ማእሰርቲ ኣሎ። ካብ ጅቡቲ እዚ ትሪያንግል እኳ እዩ። እዚኣ ሕጂ ኣነ ትማሊ ብዙሓት ደዊሎምለይ፣ ያ ሓምዳን፣ እዚ ናይ ቀደም ሕጂ ሕማም ኣይተልዕለልና፣ ግደፎ፣ ሕጂ ኣብ ሃዋሁ ናይ ሰላም ኣሎና ገለ ዝብሉ። ኣነ ንሱ ካብ ጀቡቲ ንኤሪትሪያ ዳሕራይ ንሱዳን ክኸይድ ከሎ እዚ ናይ ፎሩም ናይ ሰንዓ ተዘኪረ ኣነ፣ እንታይ ይገብር ኣሎ ሰብኣይ ኢለ። እሱ መሰሉ እዩ። ከም ሓላፊ ናይ ሃገር ኣብ ድላዩ ክኸይድ ግና ሕጂ እቲ ኣነ እዚኣ ስእሊ ንምንታይ ዓቂበያ ነይረ፣ ግዜኣ ክመጽእ እዩ ኢልካ ማለት ተሸገር። ራብዓይቲ ዑደት ፎቶ ናምበር 4 ኣበይ ይኸይድ ኣሎ? ኣብ ሶማሊላንድ። ሶማሊላንድ ከዓ ሕጂ ገለ ዓመታት ገይሮም ኣብቲ መንጎኦም ዘሎ ዘይስምምዕ ማለት ፑንትላንድ፣ ሶማሊላንድ እዚኣ መንግስቲ ዘላ ሕጂ ማለት ዝያድ በሪ ምስ ተቐየረ ካብ መቃዲሹ ብዙሕ ኣይትወፅን እያ። 3 10 ኪሎ ሜትር እንተወፂኦም ካልእ ኩሉ ማለት ገለ ሸባብ ሒዞም ኣለዉ፣ ገለ ከዓ ፑንትላንድ በይና ታሕ ኢላ ኣላ። ከይዱ ንሶማሊላንድ። እቲ ንሶማሊላንድ ዘህዘ ዘሎ ሕጂ ቁሩብ ማለት ኣብይ ኣሕመድ እቲ ቀደም ወያነ ዝጥቀምሉ ዝነበሩ ዶብ ናይ በርበራ ኮንትራት ንምሕዳስ፣ ነዚኦም ከዓ ንሕና ኣጆኹም ኣሕዋት ኢና፣ ከምቲ ሕጂ ንኤርትራ ዝብለና ዝነበረ ገለ መለ፣ ንሱ ሴኩር ክገብር ማለት እዩ። ክሳብ እቲ ሕልሚ፣ ዓቢ ሕልሚ ዝነበረ ናይ ዶብ ናይ ዓሰብ፣ ዶብ ናይ ባጽዕ፣ እዚ ኣብ መስርሕ ነይሩ። ክጥቀመሉ ከዓ ጸገም የለ፣ ግና ማለት በገባብ ክኸውን ኣለዎ። ሕጂ ኣብ ሶማሊላንድ ከይዱ ደሓን ብዘይገድሽ እንታይ እቲ ውዕሎ ኣብኡ ዝተገበሩ ኣነ ኣንቢበዮ እየ፣ ከታተሎ ስለ ዝነበርኩ። ሕጂ ኣብ 2022 ኣብ ዓባይ ሶማል ተመሊሱ። እዚኣ ትማሊ ዑደት ዝገበራ ፎቶ ነምበር 5 ፕሊዝ። ሕጂ ኣነ ንምንታይ እዚ ሓምዳን ካብ ኣነ ሕጂ ካብቲ 2018 እዚ ኮለል እዚ ሃገራት ግደፎ ናይ ኬንያ ዳሕራይ እዞም ቀሲድና ንመፅእ ኢና። ኩሉ ሻብ ምስ ዑመር ኣልበሺር ኮፍ ክብል ከሎ ምስ እዚ ናይ ጀቡቲ ፕሬሲደንት ገለ ኮፍ ክብል ከሎ፣ ሕጂ ኸዓ ኣብ መጨብ ደንደንታ እዚ ለውጢ ኣብ ሶማል ዝመፅእ ዘሎ ሓድሽ ፕሬሲደንት ተመሪፁ፣ እዚ ማለት ናይ ኢስላሚክ ኮርት ዝነበረ እኳ እዩ። ምክትል ናይ ሼክ ሸሪፍ ነይሩ። እዚኦም ኩሎም ካብ ኣስመራ ነይሮም። ክነዓርቆም ኩሉ ሻብ ኣብ ኣስመራ መፂኦም፣ እዚ ጉዳይ ናይ ሶማል ክፍታሕ እንተኮይኑ ባዕልኹም ተሰማሚዕኩም ኮፍ ኢልኩም ኤርትራ ሓንቲ ትገብራ ማለት ኣብ ሆቴል ከም ጋሻ ትቕበለካ፣ ቦታ ትበካ ማለት ኣኸባታት ክትገብር ግና ኣብኡ ኣቲኻ ከምዚ ግበሩ ከምዚ የለን። ኣብኣ ተመልሱ። ሕጂ እቲኣ ስእሊ እዚኣ እኳ ሕጂ ንዓይ እዚ ዝረኣኽዎ ኣብ መቃዲሾ ሶማል ኣሕዋትና እዮም፣ ጽቡቕ ነገር ዝገበሩልና እዮም። ንሰውራ ኤርትርያ ቅድሚ ኩሉ ሰብ ንሶም እዮም ዝደገፍዋ። ፓስፖርቶስ ከይተረፈ ሂቦምና፣ ናይ ዲፕሎማት ይኹን ናይ ዝኾነ ኩሉ እቲ ቀዳማይቲ ቤት ጽሕፈት ከዓ ኣብ ሶማል እያ ተኸፊታ። እዚኦም ማለት ካብኦም ንላዕሊ ዝሓገዘና የለን ክብል ይኽእል እየ። ግና እቲ ስእሊ ምስ ረኣኽዋ ፕሬሲደንት ናይ ኬንያ፣ ፕሬሲደንት ናይ ጅቡቲ፣ ፕሬሲደንት ናይ ኢትዮጵያ፣ እዚ ፕራይም ሚኒስተር ናይ ኢትዮጵያ፣ ተወሳኺ ከዓ እቲ ፎርማጆ፣ እቲ ፕሬሲደንት ናይ ሶማል ዝነበረ ምስኦም ተሓዊሱ፣ ኣቦ መንበር ከዓ ናይዚ ኩሉ እቲ ተኣኸባ፣ እቲ ናይ ጎድፋደር ናይቲ ሓድሽ ተመሪፁ ዘሎ ምክትል ናይ ሼክ ሸሪፍ ነይሩ። ሼክ ሸሪፍ ከዓ እዚ ናይ ኢስላሚክ ኮርት ኣልመሓክም ኣልእስላሚያ ዝበሃል ንሱ እዩ። ሕጂ ኣብኣ ተሰሪዑ እንታይ ኣለዉ ዘምፅኦ? ሕጂ ምስ ፕሬሲደንት ኮፍ ዝብል ማለት እንታይ ርእየካ? ንድሕሪት ተመሊሳ እታ ሃገር። ሕጂ ሶማል ናቶም ጉዳዩ እቲ ፓርላማ ስለ ዝመረፆ 218 ድምፂ ስለ ዘምፀ ሃገሩ ስለ ዝኾነት ናይ ሶማልያን ናይ ፕሬሲደንት እዚ መሪፅኩም ንምንታይ እቲ ዘይመረፅኩም ዝበሃል የለን። እዚ ናቶም ጉዳይ። ግና እቲኣ ስእሊ ምስ ረኣኹ ኣነ እቲ ኮሜንት ናተይ ቁሩብ ቅልጥፍ ኢለ ይኸውን ኢለ እዚኣ ስእሊ እዚኣ ናይቲ ናይ ፎሩም ናይ ሰንዓ ኣዘኪራትኒ። ድሕሪ ከዓ ብሽም ጠቒሰ ኣብይ ኣሕመድ ቦታ ናይ ዜናዊ ወሲዱ። እቲ ናይ ኬንያ ካብ ቀደሙ ማለት ኣብቲ ናይ ነይሩ። ሕጂ እዚ ሽማት ተቐይሩ ዳ እምበር እዚ ሓድሽ መፂኡ ዘሎ ናይ ፕሬዚደንት ናይ ሶማል ምስ በዓል መለስ ዜናዊ ዝነበረ ኣብቲ ፈራር ቀደም ሓሊፉ ሞይቱ። እዚ ኩሉ ሕጂ ንምንታይ ኢና ነምፅኦ ዘለና? ንዝብል እኳ ሕጂ ሕቶታት ዝቐርበለይ ዘሎ፣ ንምንታይ ኢኻ ተልዕሎ ዘለኻ? እንታይ እቲ ጥቕምና እንታይ እዩ ዘሎ? ንሕና ድሕሪ 4 ዓመት ናይ ሰላም እዚታት ማለት ኣድላይነቱ እንታይ እዩ ዝብል ብዙሓት ኣለዉ ንዓይ ዝሓትኑ። ኣነ ከዓ ዝብላ ዘለኹ እቲ ዓብዪ ተስፋ ዝነበረ ንሕና ክሳብ ሕጂ ዝሰማዕክዎ የብለይን ማለት እዩ። መርገፂ ናይ ኤርትራ ሕጂ ንሕና ሲ ኣብቲ ቅልውላው ኣብ መንጎ ፌደራላዊ መንግስቲን ክልል ናይ ትግራይ ዘለዎም እዚ ናቶም ናይ ውሽጣዊ ሓንቲ ግና ኣነ ኩሉ ሻብ ብፅሑፍ ዘቕርቦ ዘለኹ፣ ከም ኣነ ሕጂ መንግስቲ ወኪለ ወይ ህግደፍ ወኪለ ወይ ከምዚ ዘቕርብዎ ዘለዉ ሓደ ክልተ ካብቲኦም ተቃወምቲና ወይ ደለይቲ ፍትሒ ዝብሉ ዘይኮነስ፣ ከም ጋዜጠኛ ኩሉ ክትዕዘቦ ከለካ ዳሕራይ ግዜኡ ምስ መፀ ከዓ ከተቕርቦ መሰልካ እዩ። ዝፍቅደካ ሰብ እዩ። ሓንቲ ንዓይ ክሳብ ሕጂ ዘይተረዳእትኒ ጌጋ ክህሉ፣ ጌጋ ክኸውን ይኽእል እዩ። ቅድሚ ኣብቲ ውግእ ማለት ወያነ ከካይዱ ከለዉ እቲ ናይ ፌደራላዊ መንግስቲ ከጥቅዖም ከለዉ ንወያነ ድሕሪ ኣብቲ ፓርላማ ከዓ ውሳነ ወፂኡ እዚኦም ቴሮሪስት ሕጊ ሽበራ እዮም። እዚ ኩሉ ዓመታት መሬትና ወሪዶም ግፍዒ ኣብ ህዝብና ዘውረድዎ ለይትን መዓልትን 20 ዓመት ኣይሰላምን ኣይኮናትን እቲ ቁጠባ ናትና ኩሉ ጥዋዕዋዕ ኢሉ ሰንኪ ግና ክሳብ ሎሚ መንግስቲ ኤርትራ ትኹን ዋላ ኤርትራውያን ኣብ ውሽጢ ሃገር ዘሎ ውሽጢ ወያነ ቴሮሪስት ዝበሎም የለን። ሓደ ቴሮሪስት እዩ ክትብሎ ከለካ ፅባሕ ማለት ፎርኤቨር ማዕፆ ይዕፀሉ ምለስ ኣይትኽእልን። ወይ ከዓ ኣርጉሜንት ክተምፅእ ኣለካ፣ ተጋግየ ነፈር ክብል ኣይነበረንን ኢልካ ይቕረታ ሓቲትካ ዳሕራይ ማለት፣ ሕጂ እዚ ናይ ንሕና ብቋንቋ ዓረብ ወላ ብትግሬ ሸጣረት ይብሎ፣ ምሽጣር ማለት እዩ። ወይ ግና ክሳብ ሕጂ ርክባት ኣየካየድናን ገለ መለ ብዙሕ ዘረባ ይዝረብ ይቐርብ እዩ ባይታ። ዋላ ባዕሉ እቲ ፕራይም ሚኒስተር ኣብይ ኣሕመድ ዘቕርቦ፣ ስቕ ኢልካ እዚኦም ፌክ ኒውስ ዘቕርቡ መዓልታዊ ተራኺቦም ምስ ደብረፅዮን ገለ ዝብሉ ኣይተራኸብናን ንሕና። ኦኬ፣ ኣይተራኸብን ግና ሕጂ ሜዲየተር ዝበሃል ኣሎ ኣብቲ ናይ ፖለቲክ። እዚ ኣባሰንጆ እንታይ ይገብር ኣሎ? ሓንሳብ ንትግራይ መቐለ ይኸይድ፣ ተመሊሱ ከዓ ናይ ኣዲስ ኣበባ ንኣብይ ኣሕመድ ይረክብ። እንታይ እዚ ሕጂ ማለት ክዛወር እዩ ይመፅእ ኣሎ። ሚሽን ኣለዎ። ኣፍሪካን ዩኒየን ከዓ ኣዊጆሞ ማለት ፃዕርታት ነካይድ ኣለና፣ ግዜ ክወስድ እዩ ደኣ እምበር ማለት ስምምዕ ሕጂ ቀሪብና ኣለና እናበሉ ይዛረቡ ማለት ኣሎ። ይርክብ ሕጂ ዲሬክት ይኹን ዋላ ኢንዲሬክት ይኹን እቲ ማዕፆ ተኸፊቱ። ኣነ ሕጂ ከም ኤርትራዊ ሰላም ንሃገረይ ንኢትዮጵያ ፈታዊ ስለ ዝኾንኩ እንታይ በልኩ ነይረ፣ እቲ ፓርላማ ኣኸባ ገይሩ፣ እዚኦም ናይ ብልፅግና ሕጂ ዘለዉ ኣኸባ ገይሮም ንሕና ይቕረታ ግበሩልና፣ እቲ ቀደም ውሳነ ዘውፀናዮ ቅሩብ ቅልጥፍ ኢልና ክስሕቡ ኣለዉ። ሓደ ብላክ ሊስት ተስፍሮ ከለካ ኣብ ኣይሮፖርት ዳሕራይ ክመፅእ ከሎ መርሓባ ክትብሎ ኣይትኽእልን ኢኻ። መርመራ ክግበር እዩ። ንምንታይ ኣብ ብላክ ሊስት ክኣቱ ከሎ ጭብጥታት ክህሉ ኣለዎ። እዚኦም ሕጂ ኣብ ብላክ ሊስት ኣትዮም ነይሮም። ኢልካ ብኣዋጅ ሕጂ ከምዚ ንዓኻ ደስ ዝብለካ ሰላም ክንገብር ኢና የግድን እዩ። ንሕና እዚ ጌጋ ገይሮም ንሶም ሕጂ ንሕና ግና ናይ ሃገር ሰላም ክኸውን እንተኾይኑ ሰላም ምስ ወያነ ክንገብር ኣለና። እዚ ከዓ ጉዳይ ናቱ። እዚ ዘይኮነስ ሕጂ እቲ ምስምስ ኩሉ እቲ ፀገማት ኣብ ኢትዮጵያ ዘሎ ንመን ኢኻ ሕጂ ከተልግበሉ ትደሊ? ኤሪትሪያ። ሰንኪ ኤሪትሪያ እኳ ይንኽእል። እዚ ኩሉ ሕጂ እቲ መሰጅስ ኣነ ሕጂ ሓደ ፅሒፉለይ ቁሩብ ናይ ሕርቃን ኣፀሓሕፋ ነይሩ መስለኒ። ኣብይ ኣሕመድ እቲኣ ላስት ቅድሚ ንሶማል ምኻዱ ኬንያ ዑደት ገይሩ ነይሩ፣ ናይጄርያ ዑደት ገይሩ ነይሩ። ብቐረባ ሕጂ ኣነ ኣከለ ከምዚ ኢሉና ገለ መለ ኣይበሃልን እዩ፣ ነውሪ እዩ። ኣዕሩኽትና ኣለዉ፣ ኣባላት ፓርላማ ኣለዉና ማለት መበቀሉ ናቶም ኦሪጅን ናቶም ሶማል ዝኾነ ኣብኡ ኣለዉ። ቃል ብቃል ዝበልዎ ኣነ ሕጂ ሽማት ከይጠቀስኩ ብቀጥታ ንዓይ ዝደወሉለይ፣ እዚ ሰብኣይ እዚ ክጠርዕ መፂኡ፣ ኤሪትሪያ ሲ ክሒዳ፣ ኩሉ ተስፋ ዝነበረና ማለት ኣብ ሕማቕ ኩነታት ኣለና። ንዓፈር ኣዕጢቖም፣ ንፋኖ ኣዕጢቖም። እዚ ሕጂ ንስኻ ክንዲ ማለት ኣብ ኤርትራ ከድካ ኣይትግበሩ፣ ምስኦም ፓርትነር ናትካ እኳ ሰላም ትገብር ኣለኻ፣ ምስኡ ጌጋታት ክህሉ ይከኣል እዩ። ምስኦም ኮፍ ኢልካ ማለት ክትብሎ ዝነበረካ ኣበይ ትኸይድ? እዚ ከዓ እንታይ ኣብቲ ፀሓሕፋ ናተይ ብዙሓት ኣለዉ ማለት ዓገብ ዝብሉኒ ንዓይ። እዚ ነቲ ናይ ፕሬሲደንት ናይ ኬንያ ንዕኡ ዘይኮነስ ከብፅሓሉ እዚ ዘረባ እዚ ዝብሎ ዝነበረ። ዓዲምዎ ከዓ እዚኣ ኩለ ገለ ይእለም ነይሩ ኢላ ኣነ ፅሒፈ ማለት እዩ። ኬንያ ክኸይድ መሰሉ እዩ። ሃገር ወኪልካ ኣይትኽድ ዝብለካ ሰብ የለን። እንታይ ኣምፅእዎ ሕጂ ንስኻ ኬንያ ምስ ኤርትራ እንታይ ኣሎ ዘተሓሕዛ? ሕጂ ኣብኡ ከድካ ክትጠርዕ እዚ ከምዚ ገይሮምኒ ንዓይ ከይዶምኒ፣ ኣብ ጭንቀት ኣእትዮምና፣ ኩሉ እዚ ኩሉ ሕንፍሽፍሽ ኣብ ናይ ሕድሕድ ክዳን ዘሎ ንዓኻ ማለት እዚኦም ኤርትራውያን ሓይልታት ይዕጥቁ ኣለዉ፣ ሓይልታት ማለት ኣብ ሳዋ የምህሩ ኣለዉ፣ ገለ እናበልካ ትቃለስ። ዳሕራይ ከዓ ኩሎም ኣበይ ይራኸቡ ኣለዉ? ኣብዚኣ ሶማል። እዚ ሓድሽ ሰብኣይ መፂኡ ዘሎ ማለት ናቱ መርገፂ ሕጂ ተቐይሩ ከም ፈርማጆ ኣይኸውንን እዩ። ንምንታይ ከምኡ ኢልካ፣ ንምንታይ ከምኡ ፅሒፍካ ዝብሉ ኣነ ሕጂ በቲ ዝዕዘቦ ዘለኹ፣ በቲ ከዓ ኣጋይሽ ንዕድሞም ዘለና ኣብዚ ሆርን ኦፍ ኣፍሪካ ቲቪ ቃለ መሕተት ካብኦም ማለት ሓሳብ ናቶም ግን ንሱ ሓሳቡ ክገልፅ ከሎ ክትዓግቶ የብልካ፣ ኣይትኽእል ኢና። ሓደ ካብቲኦም ኣባላት ኣብቲ ውድድር ናይ ፕሬሲደንት ኣብቲ ናይ ኤሌክሽን ናይ ሓፂኡ ነይሩ ከም ፕሬሲደንት፣ መሓመድ ሸዲ ይበሃል። ዓዲምናዮ ነርና። ኣነን ብፃየን እዚ ዲሬክተር ናይ ሆርን ኦፍ ኣፍሪካ ኣብ ሱዳን ዘሎ ብሓባር ዘተ ኣካይድና። ንሱ ኣነ ሓንቲ ሕቶ ነይራትኒ፣ ኣብኡ ዘቕረብኮ ኢለ ሕጂ ፅቡቅ እዚ ምርጫ ናይ ኣለዎም ሲስቴም ኣብ ሶማል ዘሎ 4.5 ዝበሃል ኣርባዕተ ቀቢላን ፍርቂ ቀቢላ ከዓ እቲኦም ማለት መበቆሊኦም ካብ የመን ገለ ዝኸደ ፍርቂ እዮም ዝቆፅርዎ። ኣብቲ ፓርላማ እቲ ኩሉ ማለት ኣብኡ ዘሎ ብኣርባዕተ ቀቢላን ኣርባዕተን ፈርቃን እየ ዝምራሕ ዘሎ። እዚኦም ሕጂ ኤልደርስ እዮም። ውሳነ ናቶም ከዓ ካላስ ሕጊ እዩ። ወሲኖም ነዚ ሰብኣይ እዚ መፂኦም 218 ድምፂ ሂቦሞ። እዚ ናቶም ውሳነ እዩ። ንሕና ኣነ ኢለ እዚ ናትኩም ውሳነ ንሕና ኣብኡ ኣቲና ንምንታይ ፈርማጆ ዘይሐደስኩምሉ ወይ ካሊእ ዘይመረፅኩም ክንብል መሰልና ኣይኮነን፣ ናትኩም መሰል እዩ። ንዓይ ከም ኤርትራዊ፣ ከም ጋዜጠኛ ኤርትራዊ ንዓይ ዝግድሸኒ እቲ ሕቶ ናተይ ሕጂ ብዓረብ ስለ ዝነበረ ብትግርኛ ክመልሶ እሞ ፈርማጆ ግዚኡ 4 ዓመት ኣገልጊሉ ተቐይሩ ሕጂ ከም ዜጋ ናይ ሶማል ኣብኡ ኣሎ። ዝመፅእ ዘሎ ድሕሪ 4 ዓመት ከዓ ውድድር እንተኣትዩ ክምረፅ ይከኣል እዩ። ብናተይ ሕቶ ናተይ ሕጂ ፈርማጆ ንሃገር ሶማል ወኪሉ ኣብ 2018 ኣብዚ ናይ ሰላም ዋዕላ ዝነበረ ኣብ ኢትዮጵያ፣ ኣብ ኤሪትሪያ፣ ኣብ ኩሉ ማለት ፈሪሙ እዩ። ሕጂ ሶማል ንሕና we consider ወይ ከም ፓርትነር ናይ ሰላም ኢና ንቆፅራ። ከመይ ክኸውን እዩ? እዚ መልሲ ናቶም፣ መልሲ ናቱ ሕጂ ብዙሓት ሰብ ኣለዉ ኤርትራውያን፣ ብፍላይ ከዓ ኣነ ብቀረባ ዝፈልጦም፣ ከመይ ጌርካ ተቕርቦ እዚ ሰብ እዚ? ምንታይ እቲ መልሲ ናቱ ንዓና ኔጋቲቭ፣ ንዕኡ ግና እቲ ኣብ ባይታ ዘሎ እኳ ይገልፀልካ ኣሎ። ሕጂ ነቲ ህዝቢ ክርድኦ ኣለዎ ከመይ እንታይ እዚ ለውጢ መፂኡ ዘሎ ረብሓ ናትና ድዩ፣ ምሳና ከመይ ክኸይዱ ገለ ኢልካ ሕጂ ክተንብቦ ኣለካ። መልሲ ናቱ ምስ ሰማዕኩ I was very disappointed። ሓዚነ ግና እቲ ሪያሊቲ ዋላ ሓዚንካ ዋላ በኪኻ ማለት ንሱ ኣይኮነን እቲ ጉዳይ፣ እቲ ጉዳይ ፖለቲክ ኢሉኒ። ቀዳማይ ነገር ፈርማጆ እዚ ዋዕላ እዚ ምስ ኤሪትሪያን ኢትዮጵያን ዝፈረሞ ንሕና ብዛዕባኡ ወይ መንግስቲ ሶማል ኣባላት፣ ኣነ ኣባል ፓርላማን እየ፣ ሚኒስተር ነይረ ሰለስተ ኣርባዕተ ግዜ። ኣብዚ ኣብ ሶማል ህዝቢ ሶማልን መንግስቲ ሶማል ብዛዕባ እዚ ምፍርራም ምስ ኢትዮጵያን ኤሪትሪያ ዝገበሮ ንፈልጦ የብልና። ሕጂ ማለት ብዓረብ እንታይ ይብሉ المربع رقم 1 ኣብቲ ሲርክል ናምበር 1 መሊሱ። ኩሉ 4 ዓመት ዑደት ዝግበር ዝነበረ ፃዕሪ ዝግበር፣ ንሕና ከዓ ኩሉ ሻብ ብሰላም ክንዛረብ ከለና ኢትዮጵያን ኤሪትሪያን ሶማል ንብል፣ ክሳብ ሕጂ ከዓ ንብል ኣለና። እቲ ወረቃቅቲ ዝተፈራረሙ እዚ ዋዕላ ትብሎ ዘለካ ኢሉ ዋላ እዚ ኣግሪሜንት ኣብ መንጎ ሰለስተ ሃገራት እዚ ሓድሽ ተመሪፁ ዘሎ ምስ ኣንበቦ ኣይንፈልጦን ኢና እንታይ ኢሉ ብዛዕባኡ ሓበሬታ የብልና። ስለዚ ክንበብ ኣለዎ። ድሕሪ ከዓ ምስ ኣንበብናዮ ውሳነ ክንወስድ ኢና። ካልኣይቲ ሕቶ ተመሳሳሊት እንተ ኣነ ከዓ ሓቲተ፣ ሕጂ ንስኻ እዚ ሰብኣይ እዚ ተመሪፁ ዘሎ ከም ፕሬሲደንት ፓርላማ ናይ ሶማል ስለ ዝመረፆ ሕጂ ክንቅይሮ ኣይንኽእልን ንሕና። እዚ ማለት ንዓኹም ይምልከተኩም፣ ንሕና ከዓ ማለት ውሳነ ናይ ፓርላማ ናይ ሶማል ነኽብሮ ኢና። ግና ኢለዮ ኣብቲ ካልኣይቲ መዓልቲ ፎርማጆ ንዕኡ እቲ ስልጣን ከረክቦ ከሎ እቲ ፈርስት ስቴትመንት ማለት እቲ ንሱ ዘውፅኦ ሓይሊ ኣሜሪካ ዓዲሙ ምስቲ ዘሎ ሕጂ ኩነታት ኣሜሪካ ፀገማት ዘለዋ እቲ ናይ ዩክሬን ገለ መለ ሕጂ ንስኻ ኣብዚ ሓይልታት ናይ ኣሜሪካ እንተመፂኡ እሞ እቲኦም ካልኦት ኣሸባብ ትብሎም ዘለኻ ንዕኦም ትሕይሎም ኣለኻ ማለት እዩ። ምስምስ ዘይኮነስ ተራ ሕጂ ሓንሳብ ሓንሳብ ይደኽሙ ነይሮም። ግና ሕጂ ኣሜሪካ እንተመፅያ ካላስ ኣሜሪካ ሕጂ ኣብኡ ክኸዱ ኣይኮኑን፣ እንተመፅያቶም ኣይገድፍዋን። እወ ንሕና ንዕኡ እንዲና ኣሜሪካ ዓዲምና ዘሎና፣ እዚኦም ክጠፍኡ ኣለዎ። ናምበር 1። ካልእ ከዓ ብዘይ ፍቓድ ናትና እዚኦም 5,000 ንታዕሊም ከይዶም ዝነበሩ ኤርትራ ክምለሱ ኣለዎ። ሕጂ ሓደ ሰብ እዚ ፕሬሲደንት እዚ ምክትል ናቱ ወላ ካብቲኦም ግሩፕ ናቱ ስለ ዝኾነ ካብቶም ግሩፕ ናይ ኢስላሚክ ኮርት ዝበሃሉ ካብኦም ስለ ዝኾነ ሕጂ ዓብዪ ተስፋ ክትገብር እዚኣ ሕጂ ንሶም ክሳብ እዚ ወረቃቅቲ ዘንብቡ ክሳብ ማለት ዲሲዥን ዝወስዱ ኩሉ ኣሉ ኢሎም። ኣሜሪካ ክትሕግዘካ ከላ ከድካ ምስ ኤሪትሪያ ኣሊያንስ ክትገብር ዘይሕሰብ እዩ። ከምዚ ጀቡቲ ጀቡቲ እካ እንታይ ፀገም ኣለዎ ምስ ኤሪትሪያ? የብሉ። ግደፍ ክብልዎ ከለዉ ክላስ ይገድፍ። ኣነ ትማሊ ከዓ ብዙሕ ማለት ተሰኪፎም ገለ እዚኣ ሃገር እዚኣ ብክራያ ትነብር። እወ ብክራያ ትነብር። ጀርመን ኣለዉ፣ ፈረንሳ ኣለዉ፣ ቻይና ኣለዉ፣ ራሽያ ኣለዉ፣ ኩሉ ዘይኮን ዓመታዊ ሕጂ ገሊኦም ክሳብ 60 ሚልዮን ኣብ ዓመት ይኸፍሉ። ዋ ህዝቢ ጀቡቲ ከዓ ኩሉ ወላ ፍርቂ ሚልዮን ኣይኸውን። ስለዚ ፅቡቅ ኣነባብራ ቬሪ ኩላ ቪላታት ገይራ ገለ ገይራ ሕክምና ከዓ ንፓሪስ ከይዶም ይሕከሙ። እንታይ ፀገም ኣለዎ? ሕጂ ብዙሕ ከምዚ ሕጂ ናይ ልእላውነት ሃገር ዶ ናይ ታሪክ ዶ ናይ ሰውራ ዶ ናይ ንሕና ዝብሎ ዝኣብታት የለን። ቢዝነስ ኣዝ ዩዥዋል። ሕጂ ኣነ ኩሉ ሻብ ዝብላ ነቐፈታ ኣይኮነን ኣነ ዘቕርቦ ዘለኹ፣ ማለት ምፅላም ናይ ሰብ ኣይኮነን፣ እቲ ቢዮግራፊ ናይቲ ሰብ። ሕጂ ንድሕሪት ተመሊስና ክንሪኦ ከለና ኩሉ ኣነ ዝዕዘቦ ዝነበርኩ፣ ዝስነዶ ዝነበርኩ፣ ዝእክቦ ዝነበርኩ ሕጂ ክዝክሮ ከለኹ ናይ ብሓቂ ማለት ደንጊና ከዓ ብዛዕባኡ ክንዛረብ። እንታይ ሕጂ ኣብ ኣውስትርያ ኣነ ሕጂ ኣብኡ ስለ ዝነበርኩ ኣብኡ ኣለኹ። ሕጂ ከዓ ዑደት ናይ ኣብይ ኣሕመድ እቲኦም ምስኦም ዝተራኸበ ማለት እቲኦም ኮሙኒቲ ኣባላት ኣብኡ ዘለዉ ውፅኢቱ እንታይ ነይሩ? ወይ ከዓ ዳሕራይ ንሱ ምስ ከደ ኣብ ስልጣን ምስ መፀ ነስመራ ከይዶም ንኣዲስ ኣበባ በሪዶም ብሓድሽ ማለት መምርሒታት ሒዞም መፂኦም። እዚ ሕጂ ድሕሪ ንሕና ሰላም ፈሪምና ኢና። ብካሊእ ሸነኽ ሕጂ ክከታተሎ ዘለካ ነገራት ኣሎ። ኣነ ሕጂ ከም ጋዜጠኛ ኣብኡ ስለ ዘለኹ ሰምዕ እየ፣ ርኢ እየ፣ ኣብ ኣኸባታት ትሳተፍ እየ። ብዘይ ሕጂ ሽም ምጥቃስ ኣሸጋሪ እዩ። ሓንቲ ካብ ኢትዮጵያ ንሳ ቀደም ቆንስል ነይራ ኣብቲ ግዜ ናይ ወያነ፣ መበቆሊኣ ከዓ መስለኒ ካብ ወያነ እያ ኣሎ፣ ትግራዋይቲ እያ መስለኒ። ሕጂ ኣብይ ኣሕመድ ምስ መፀ ንሳ ናይ ረብሓ ናታ እያ ትርኢ ማለት ናይ NGOs ገለ መለ ኣብኡ እያ ትንቀሳቀስ። ሰላም ምስ ፈረምና መፂኣ ኮንግራቱሌሽን፣ ሕጂ ክቀራረቡ ጀሚሮም ምስቲ ኮሚኒቲ ናትና፣ ንሕና ኣሕዋት ኢና፣ ኩሉ ጌጋታት እዩ ዝግበር ዝነበረ፣ ብሓባር ክንሰርሕ ኢና ገለ ተባሂሉ ፅቡቅ። ከምኡ ክትብለካ ከላ ሕጂ ድሕሪ ሰሙን ኣፕሊኬሽን ኣብ ኤሮፕያን ኮሚኒቲ ንብሩክስል ሰዲዳ። ሕጂ ብሽም ናይ ምሕያል ጓል ኣንስተይቶ ኣብ ኢትዮጵያን ኤሪትሪያን ዝብል። ኣነ ሕጂ እዚኣ ሓበሬታ ምስ ረኸብኩ ቤት ፅሕፈታ ከይደ ኢለያ፣ እንታይ ትገብሪ ኣለኺ? ኤሪትሪያ ሰብ ዝውክል ኣሎ፣ ጓል ኣንስተይቶ ከዓ ዝሓየለ ናይ ሃማደኤ ኣብ ዓለም ዝርጋሐ ዘለዎ ምኩራት ጓል ኣንስተይቲ ኣለውና ማለት እዚ ጉዳይ እዚ ምስኦም ዶ ኣማኺርክዮም ድኺ? ኣብ ኩሉ ኣለዉ። ሓቢርና እንዲና ድምር፣ እዚኣ መድምር ትባል ዘላ ብዓረብ እንታይ ይብሎ፣ መፅሓፍ ናይ ኣብይ ኣሕመድ ዝፀሓፋ ንሳ ንዓ ኣንቢባ ካላስ ማለት ተፈራሪና ንሕና ማለት ሕጂ ብሽም ኤሪትሪያ ከም ድላይና ክንሰርሕ ማለት ንእሽቶ ሃገር እንድያ እዚኣ። ሓደ እንዲና ኮይንና ሕጂ እንታይ ኣለዎ? ኣነ እንተሓቲተ ክኸይድ እንድየ ዳሕራይ ነስመራ ሓገዝ ሒዘ። ንስኺ ዲኺ ትውክልዮ ህዝቢ ኤርትራ? ኤምባሲታት ኣሎ። ብውሕዱ እዚ ማሕበረኮም ናትና ሓቲትኪ ምስኦም ክትሰርሒ፣ እሶም ከዓ ብመንገዶም ኣብቲ ንዝምልከቶ ኣካል ፅሒፎም ዳሕራይ መልሲ ምስ ረኸብና፣ ሕጂ ግና ከይሓተትኪ ስቕ ኢልካ ኣፕሊኬሽን። ሕጂ ቁሩብ ንሳ ኮርያ ግደፍ ኢለያ፣ እዚኣ ኣይዋፀትን። ኣብዚ ጀርመን ዋላ ኣውስትሪያ ኣብዚ ሕጊ ኣሎ። እዚ ጌጋ እዩ። ምስ ሓባ ይሓይሽ ኢለያ፣ ዳሕራይ ከዓ ኣብኣ ከላ ማለት እያ። ሕጂ ካብ ኣዲስ ኣበባ ማለት ሚሽን ተዋሂቡኒ ኢላትና። ኣነ መን ሂብዋ እቲ ሚሽን ኣይፈልጥን። ብሽም ናይ ጓል ኣንስተይቲ ኢትዮጵያ ክትገብር መሰላ፣ ግና ኤሪትሪያ እዚ ጋና እዚ ሕጂ ናይ ሜንታሊቲ ናይ ዓብለላ ክትዕብልሎ ሰብ ማለት ንስኻ እዚኣ ንእሽቶ ሃገር እያ፣ ካላስ ፈሪምና ምስኣ ናይ ሰላም ከም ድላይና ሽም ኤሪትራ። ድሕሪ 3 ወርሒ ከዓ እዚ ናይ ኢትዮጵያን ኤርላይንስ ኣብ ኣውስትሪያ ዘሎ ከማን ካታሎግ ናይ ሲዘን ፓኬጅ ዝበሃል ናይ ሳመር ታይም ዕረፍቲ ንላቤላ ኣብዚ ትግራይ፣ ምስኡ ከዓ ንባሕሪ ክትፍፀሙ ክትርእዩ ንኤሪትሪያ ክትኸዱ። እቲ ፓኬጅ ሕጂ እንታይ ይብለካ? ፍላይት ካብ ኣውስትሪያ ንመቐለ ንትግራይ ስሮ ኣዲስ ኣበባ፣ ድሕሪኡ ከዓ ካብ ትግራይ እቲ ዑደት ናትካ እቲ ናይ ተረፋዊ ገለ ኢኻ፣ ኣብኡ ከዓ ነስመራ። ሕጂ ንስኻ ሚኒስትሪ ናይ ቱሪዝም ኣሎና፣ ኤምባሲታት ኣሎና፣ ኤሪትሪያን ኤርላይንስ ብዓብያ ኣላ። ምስኦም ዶ ኣዋሂድካ? ኖ ኖ ኢሉ፣ ንሕና ሓቢርና እንዲና። ሕጂ ሓንቲ እቲ ሓበሬታ ካበይ ይመፅእ ኣሎን ኣይፈልጥን። እዚ እኳ ሕጂ ንዓይ ቁሩብ ኣይትዛረብ ፅናሕ ገለመለ ዝብሉካ። እዚ እኳ ሕጂ ኣነ ካብ 2018 ኣይተዛረብኩም። ሓንሳብ ሓንሳብ ከዓ ይገርመካ እዩ። ግን ንድሕሪት ተመሊስካ ኣብቲ ላስት ዴስቲኔሽን ኣብ ናይ ጀቡቲ ኣኸባ ምስ ረኣኹ ክዛረብ የግድን እዩ ሕጂ ኢለዮ። ንሕና ኣገባብ ኣሎና፣ ናይ ቱሪዝም ሚኒስትሪ ኣሎና። ሕጂ ንስኻ እዚ ፓኬጅ ከይውፃእካዮ ከለኻ እቲ ወረቐት ከይሕተምካ ከለኻ ክትሓትት ነይሩካ። ብዝነኣሰ ማለት ንሕና ምሳኻ ኣሎና። ኣብዚ ኣለኹ ኣነ ሕጂ ኣብ ዩናይትድ ኔሽን ኣለኹ ወኪል ናይ ኤሪትሪያ፣ ኣብ ኣውስትሪያ ከዓ ተመዝጊበ ኣለኹ። ንዓና ዘይትሓቶ ማለት ሕጂ ኢለዮ ሰሓባ ኢኻ ናይ ኢትዮጵያ ቱሪስት ክትዕድም ገለመለ ኤርትርያ ዋና ኣለዋ ነበርቱ። ሳልሰይቲ ከዓ እዚ ሕጂ ምስጢር ኣይኮነን፣ ኣነ ከዓ ሓላፍነቱ ክወስድ እየ ፅባሕ። ንሕና ተበግሶ ነይሩ ኣብ ኣውስትርያ ማለት ኤምባሲ ክንፈጥር ኤርትርያ ማለት እዩ። ኣነ ከዓ ወረቐት ተዋሂባትኒ ኣብኡ ነዚኣ ከፅንዕ ኣብቲ ናይ ወፃኢ ጉዳይ ናይ ኣውስትርያ ከይደ ወረቐት ኣረኪበ ማለት ከም ወኪል ናይ መንግስቲ ኤርትርያ ሓሳብ ኣሎ ቤት ፅሕፈት ክንከፍት ወይ ኤምባሲ ይኹን ዝገለ ዝብል ሰብ ሕጂ ኦፈር ኣሎ። ሰብኣይ ሕጂ ዝተዛረበኒ ንዓይ ንሕናሲ ባጀት ኣሎ ካብ ሮቢያን ኮሚኒቲ ካብ ብሩስል ነዚኦም ኣፍሪቃውያን ማለት ክንዲ ማለት ኣብ ስዊስ ኮይኖም ኣኸባታት ንክመፁ ኣብዚ ቦታ ንክንህቦም ወይ ከዓ ኤምባሲታት ክኸፍቱ ወይ ከዓ ቤት ፅሕፈታት ክኸፍቱ ባጀት ኣላ፣ ካብኣ ከዓ ክንህበኩም ንኽእል ኢና። ኤርትራ ካብ መዓዝ ባጀት ካብ ናይ ግዳም ትወስድ? ኣነ ሕጂ ኢለዮ ንሕና ሲ ርእስና ክኢልና ባዕልና ክንሰርሕ ኣሎና፣ ኮሚኒቲ ኣላትና፣ ክራይ ክትኸፍሉና ኣይንደልን። ኣብቲ ናይ ኮንቨርሴሽን ኣብቲ ዘረባ ሕጂ እሱ ኣዲስ ኣበባ ከይዱ ነይሩ፣ ንኣብይ ኣሕመድ ረኪቡ ነይሩ። ብምስጢር ኣይኮነን። ቅድሚኣ ብሰለስተ ሰሙን ስቴትመንት ናይ ካብ ኣብይ ኣሕመድ፣ ኣነ ኣምሓርኛ ብዙሕ ኣይከታተልን እየ፣ ግና ማለት ኣንቢበዮ ብዓረብ ዝዝርጋሕ ዝነበረ፣ ኣብቲ ሕጂ እቲ ዴሌጌሽን ካብ ኤርትርያ መላለሱ ከለዉ ናይ ኮምፕሊሜንት ዘረባታት ብዙሕ ነይሩ። ሕጂ ንሱ ይብል ንሕና ሲ ኣብ ወፃኢ ብዙሕ ኤምባሲታት ኣየድልየናን እዩ። ካብ ሓንቲ ኤምባሲ ኮይንና ክንሰርሕ ንኽእል ኢና ምስ ኤርትራ። ሕጂ ንሱ ኸላስ ከምዚ ወፃኢ ኣመሓዳሪ ናይ ኤርትራ ኮይኑ ይዛረብ ነይሩ። ከምኡ ክብል ንሱ መሰል ክልክሎ ኣይትኽእልን። ብተግባር እቲ ናቱ ንሱ ዝበሎ እቲ ዴሌጌሽንስ ካብ ጀርመን ይኹን ካብ ዝመፁ ዝነበሩ ስምምዕ ዝገበርዎ በዚ ሓገዝ ሂቦምካ እንታይ ኢሎም እና ዳሕራይ እቲ እሞ ሕጂ ቤት ፅሕፈት ሲ ንዓኹም ሕጂ ከም ኤርትራውያን ከይገፍሓኩም ክንደይ ሰራሕተኛ ከተምፅኡ ኢኹም? ክልተ ወይ ሰለስተ ገለ መለ። ስለዚ ኣነ እቲ ምርጫ ዘሎ ባጀት ንዓኹም ዘይኮነስ ምስ ኢትዮጵያ ብሓባር ሓንቲ ዓባይ ቢልዲንግ ተኻሪኹም ትመቕልዋ ዳሕራይ። እዚ ሕጂ እቲ ስቴትመንት ኣብይ ኣሕመድ ዝበሎ ኣብዚ የተግብርዎ ኣሎ። ንዓኻ እንታይ ምስኦም ክሽከሩኻ። ኣነ ከዓ ጀርመን ማለት ተማሂረ ስለ ዝኾንኩ ካብዚ ዋ እሞ ዳሕራይ ድሕሪ 2 ዓመት ዋላ እቲኣ ባንዴራ ናይ ኤርትራ ኣይድልን እዩ፣ ሓንቲ ባንዴራ ትኣኽለኩም ከይበሃል ገለ ኢለ ስሒቑ ከዓ። ኣበይ ንኸይድ ኣለና ሕጂ ማለት ክትሓትት ኢኻ። እንታይ እዩ ዝግበር ዘሎ፣ እንታይ እዩ ዝእለም ዘሎ፣ ብሓንጎሎም ዘሎ እንታይ እዩ ኢልካ ሕጂ ከም ዜጋ ናይ ኤርትራ ክትሓትት መሰልካ እዩ። እዚኣ ጠጠው ብልና ኢለዮ። ገንዘብ ኣድልየና፣ ኤርትራ ከዓ መሊሳ ንሕና ሲ ሓገዞም ኣድልየና። ብዙሕ ኣሎ ሕጂ ኩዌት ኣለኹም ይብለካ፣ ንሕና ክንከፍለልካ፣ ስዑዲ ኣይደልን። ዓቕሚ እንተዘይብልካ ንምንታይ ኤምባሲ ትኸፍት? ትገድፎ። ካብኣ ዝኸፍአት ሕጂ እዚኣ እኳ እያ ሕጂ እዚ ኩሉ ዘንፀርፅር ዘለዎ ሓደ ክልተ ኣነ ይዛረቦ ዘለኹ ኣብ መንጎና ሲ ብልሖ ኣሎ። ምስኦም ዝተሓባበር፣ ምስ ወያነ ይኹን ምስ ገለመለ ዝተሓባበር። ኣብ ቬና ኣነ ዝሰርሓሉ ቦታ ኣፕሊኬሽን ቀሪቡ ነይሩ። እዚ ኣፕሊኬሽን ከዓ ሓደ ወዲ ኣውስትርያ እዩ ኣቕሪብዎ። ንሱ ሕጂ ምስ ዓዲግራት ርክብ ዘለዎ፣ እቲ ኩሉ ርክባት ናቱ ኢትዮጵያ ይብል ዳ እምበር ንሱ ጥራይ ዝፈልጣ ሓንቲ እቲ ኣመሓዳሪ ናይ ዓዲግራት ዓርኩ እዩ መስለኒ፣ ወዱ ከዓ ንከምህረሉ ንሱ ኣምፂዎ። ሕጂ እዚ ሰብኣይ እዚ ኣብቲ ኣነ ዝሰርሓሉ ዘለኹ ናይ ዩኒዶ፣ ዩናይትድ ኔሽን ኢንዱስትሪያል ዴቨሎፕመንት ዝበሃል ኣብኡ ኣፕሊኬሽን ኣቕሪቡ። ጆን ቬንቸር ሓንቲ ኣፕሊኬሽን ዝቐረበ ብሽም ሓገዝ ንኤሪትሪያን ንኢትዮጵያን ዝብል እዩ። ጆን ቬንቸር ማለት ሓባር ፕሮጀክት። እቲ ፕሮጀክት ከዓ እንታይ እዩ? ናይ ካክቶስ ይበሃል፣ ናይ በለስ። ካብ በለስ ሲ ኣብ ኢንዱስትሪ ኣቲኻ ገለ ከወፅእ ይኽእል እዩ፣ ሳቡን ይኹን ኣይፈልጥን ኣይዘኖ ማለት እቲ ናይ ኬሚካል ሶሪ። ኣብኡ በለስ ብዙሕ ኣሎ፣ ኣብ ኤሪትሪያ ኣሎ፣ ኣብ ኢትዮጵያ ኣሎ። ሕጂ እቲ መደብ መደበሩ ኣበይ እዩ? ኣብ ዓዲ ግራት። ንሕና ሽዑ ሰላም ኩሉ ዝበሃል ምስ ወያነ ማለት የብልናን። ቀደም ዝግባእ ዘእተዎ ኦብሊጌሽን ኣነ ምስ ሓተትኩ፣ ኣነ ዘይኮንኩ ነቲ ትካል እቲ ኣፕሊኬሽን ኣብ ኢዱ ዝነበረ ንዓይ ፀዊዑኒ። ቅድሚ ምፅዋዐይ እንታይ ኢሉ፣ እዚ ፕሮጀክት ሲ ምፍራም ኤርትራ ዘመልክት ኢትዮጵያ እቲ ኤምባሲ ናይ ኢትዮጵያ ክፈርመሉ ፀገም የለን፣ ይፈልጦም። ግና ኣብዚ ናይ እዚ ስምምዕ እዚ ኤርትራ ክትፍርመሉ ሃገር ንሳ ከዓ መንበር ኣባላት ስለ ዝኾኑ ምሳና ወኪል ኣለዎ። ንሶም ብኣፍልጦ ናቶም ዲኻ ትገብሮ ዘለኻ? ፀገም የለን ኢሉ ናባይ መፅኡ። ሕጂ ኣነ ከምዚ ፕሮጀክት ኣነ ሕጂ እቲ ዓዲግራት ምስ ሰማዕኩ ሽዑ ማለት ኣይሓረቅኩን ግና ማለት ገሪሙኒ። ገለ ሓደ ክልተ ነይሮም ዝተሓባበርዎ። ካብቶም እንታይ እቲ መርገፂኦም ኣይፈልጦም፣ ኤርትራውያን እዮም። ምስኦም ኮሚቴ ገይሩ ገለ ሕጂ ምስ ብኤርትራ ዳሕራይ ምስ ሓተትክዎ ኢሉ ንሕና ሲ ዝምልክቶ ኣካል ኣብ ኣስመራ ኢለዮ። የለን ኣካል ዝበሃል ኣብ ኣስመራ ዓዲግራት ፕሮጀክት ምስ ኤርትራ ኣላጊቡ ዝሰርሓልካ የለን ኢሉ። ኣልዒልካ ከምኡ ኣይትበል። ኤርትራዊ ሓላፊ ኣብ ኤርትራ ዘሎ ሎሚ ምስ ዓዲግራት ክንሰርሕ ኢና እንተ ኢልካ ሽዑ ማለት ጋና ንሕና ኣይሰላም ኣይንተሽመሎ። ሕጂ እንታይ እቲ ፀገም ዘሎ? ወያነ ሲ ኢትዮጵያ ይበሃል ደኣ እምበር ኩሉ ፕሮጀክታት ኣብዚ ናይ ዩናይትድ ኔሽን ይኹን ኣብ ኤውሮፓ ይኹን ኣብ ገለ ዘሎ ጥራይ ማለት ሕጂ እቲ ኣምባሳደር ናይ ኢትዮጵያ ይበሃል ደኣ እምበር ንሱ ካብቲ ክልል ናይ ትግራይ ስለ ዝኾነ ንዕኡ ዝግድሶ ማለት ከመይ ጌርካ ትምዕብላ እዚኣ ትግራይ ትበሃል። ዝኸፍአ ኣብቲ ፕሮጀክት ብዝርዝር ሕጂ ምስ ረኣኹ ኣሎ ከዓ እቲ ዶኩሜንት ሕጂ ክሕተት ይከኣል እዩ፣ ሓቱን ይኽእሉ እዮም። 20,000 ሰራሕተኛ ክንስርሕ ኢና ኣብዚ ፕሮጀክት ናይ ካክቶስ ናይ በለስ። በለስ ካብ በለስ ብዙሕ ነገራት ኣሎ፣ ቪታሚናት ዘለዎ ገለ ኢልካ ኣብቲ ናይ ሜዲሲን ገለ ከነውፅእ ኢና ካብኡ ኢሎም። ኣነ ሓቲተዮ ኣብቲ ሕጂ ኢለ ሕጂ እዚኦም 20,000 ትብሎም ዘለኹ 10,000 መንእሰይ ካብ ኤርትርያ፣ 10,000 ካብ መንእሰይ ካብ ትግራይ ኣበይ ኣብቲ ዶብ ኢሉካ። ኣብቲ ዶብ ኣበይ ማለት እዩ? ኣብ ወይ ብቲ ፀገማት ፈጢራ ዝነበረት ምስ ወያነ 10,000 መንእሰይ ሲ ኣብ ዶብ ዓዲምካ ከተምፅኦም ምስ 10,000 ናይዚኦም ዳሕራይ ኩላ እቲኣ ጉዳይ ምስ ረኣናያ እቲ ሓገዝ እኳ እቲኦም ስደተኛታት ኤርትራውያን ኣብኡ ዝነብሩ ንዕኦም እኳ እዩ። እቲኦም 10,000 ዝብሎም ዘሎ ተጋሩ ኣይኮኑን ኤርትራውያን። ሕጂ እቲ ኣገባብ ከመይ ጌርካ ፕሮጀክት ኣቕሪብካ ሓገዝ ክትረክብ ብሽም ኤርትርያ ክበሃል ከሎ ኣነ ማለት እዚኣ ዳሕራይ ከዓ ቅድሚ ሰብ እዚኣ ሎሚ ብዙሓት ኣለዉ ሕጂ ክስከፉ እዮም። ዓዲመዮ ክልተ ከዓ ክምስክሩ ወዲ ጀርመን ሓደ ወዲ ሱዳን ዓዲመ። እዚ ፕሮጀክት እዚ within 24 hours ጠጠው እንተዘይበልካዮ ክኸሰካ እዩ ምስ በልክዎ ይቕረታ ሓቲቱ። ኣብዚ ደረጃ ንስኻ ኢለዮ ሚስዩዝ ትገብር ኣለኻ። ሽምና ሲ ንዓና ከይሓተትካ ኣብቲ እንተሽሙ ብሽምና ሓገዝ ትሓትት ኣለኻ፣ እዚ ክራይም እዩ። ይቕረታ ሓቲቱ። ኣይደግማን እየ እዚኣ ገለ መለ ኢሉ ጠጠው ኣቢላ። እሱ ሕጂ ጠጠው እንተዘበላ ኣቢሉ ማለት እዚ ሕጂ ኩሉ እቲ ስራሕ ዝሰርሖ ዝነበረ NGO ናቱ ማለት ኣብ ድንገት ክወርድ ከም ምዃኑ ፈሊጡ ይገትዎ እዩ። እቲ ዩናይትድ ኔሽን ግና ጠጠው ክትብላ ኣይትኽእልን። ሕጂ ኣብቲ ዝኩሉ ብፆትና ኣብ ኣውሮፓ ዘለዉ ዘይፈልጥዎ እቲ ማለት ፀገማት ኣብኡ ዝጋነፈካ ስራሕካ ከዓ ብዛዕባኡ ክትዛረብ ስለ ዘይትኽእል ሓንቲ መደብ ኣላ ብቋንቋ ዓረብ ኣብቲ ናይ ቻናል 8 ዝበሃል ናይ ኣውስትርያ ብዓረብ ኣቕሪበያ ነይረ። ካብቲ ኣኸባ ምስ ወፃኹ ማለት ናይ ሕርቃን እዩ ናይ ሓቂ ኣብኡ ዓብ ኢለ ተዛሪበ። ኣብቲ ኣኸባ ዝነበረ ሕጂ እንታይ መስለካ እቲ ናይ ትሬኒንግ ሰንተር ኣለዎም ናይ ዩናይትድ ኔሽን ዴቨሎፕመንት ዝበሃል ኣብ ሴኔጋል ነይሩ። ሕጂ ቤት ፅሕፈታት ኣሎ ከዓ ናይ ዴቨሎፕመንት ኣብ ዝኾነ ኣብ ሱዳን ኣለዎም ቤት ፅሕፈት፣ እታ እቲ ሜን ኦፊስ ናቶም ኣብ ሴኔጋል ነይሩ። ሕጂ እንታይ ይብሉ ኣለዉ ሓሳብ ቀሪቡ እዚኦም ዶነርስ ኢሎም ቁሩብ እዚኣሲ ሴኔጋል ርሕቕ ኢላ ካብ እቲኦም ዌስት ኣፍሪካ ዘለዉ ይጥቅሞም እዩ፣ ግና ኢስት ኣፍሪካ ዘለዉ ብዙሕ ጥርዓናት የቕርቡ ኣለዉ። ስለዚ ንሕና ክነቕርባ ሓሲብና ኣሎና። ውሳነ እኳ እዩ። ሕጂ ከነድምፅ ኢሎም ከም ሓሳብ ኣቕሪቦም። ኣበይ እሞ እቲ ቀረባ ኣብቲ ዓዲግራት ንክገብርዎ ተሰ ኣነ ሕጂ ከም ኤርትራ ኢደ የለ እሞ እዚ ሴንተር ኣብ ዓዲግራት እንተኮይኑ ንሕና ከም ኤርትራውያን ፀገማት ምስ ወያነ ዘሎና ምስ ኢትዮጵያ ዘሎና ማለት ወይ ክንወፅእ ኢና ማለት ዴሌጌሽን ሕጂ ካብ ኤርትራ ሲ ንዓዲግራት ከይዱ ኣብኡ ትሬኒንግ ክወስድ ኣይፍቀድን እዩ። የለን ንሕና የብልናን ኩሉ ርክባት። ሕጂ እዚ ከምኡ ክትዛረብ ከለኻ መን እዩ ዝድግፈካ? ትማሊ ተበላሽያ ዳ እምበር መደብ ክገብር ሓሲበ ነይረ፣ ግዜ ኣይረኸብኩ። ኣብ ኣድምፁ ክበሃል ከሎ ግሩፖታት እዩ። እዚ ግሩፕ 77 ዝበሃሉ እዚ ህንዲ ኣለዎም ኩሉ ኣለዎም ማለት እዩ። ናይ ሰላማዊ ቀደም ዝነበረ ካልኣይ ግሩፕ ናይ ዓረብ እዩ፣ ዓረብ ግሩፕ ዝበሃል። ሳልሳይ ከዓ ኦሮፒያን ኮሚኒቲ፣ ላታይን ኣሜሪካ ኣላ፣ ኤሽያ ኣላ፣ እዚ ኩሉ ግሩፕታት። ግን ንስኻ ኤርትራዊ ማለት ዓው ኢልካ ክትዛረብ ከለኻ ንዓኻ ዝድግፈካ ሰብ የለን። እቲ ሎቢ ኩሉ ምስ ኢትዮጵያ ዝፅጋዕ። ንሕና ሕጂ ወያነ ንብል ደኣ እምበር ንሶም ብሽም ኢትዮጵያ እዮም ሽቅጡ ዝነበሩ። ረብሓ ንዕኦም እዩ። ግና እቲ ሕጂ እቲ ኣፕሊኬሽን ክቀርብ ከሎ ኢትዮጵያ እቲ ሲምፓቲ ከዓ ኣብኡ ዘሎ ሲምፓቲ ናይ ኢንዲቪድዋል ናይቲ ዴሌጌሽን ዘይኮነስ ናይቲኦም ዶነርስ። ቀደም ባጀት 70 ካብ ሚእቲ ካብ ኣሜሪካ ይመፅእ ነይሩ። ኣሜሪካ ግና ክትዕንድር ስለ ዘይከኣለ እቲ ናታ ኣጀንዳ ተቐባልነት ምስ ሰኣነ ኢራን ኣሎ ኩሉ እቲኦም ናይ ጌት 77 ኩሉ ንሕና ሕጂ ከም ኤርትራ ኣብኡ እዚ ሃገር ዓባይ እያ፣ ሓያል እያ፣ እዚ ድኻ እዩ፣ እዚ ንእሽተይ እዩ ዝበሃል የለን። ድምፂ ኣለካ። ክትድምፅ ከለኻ ኩሉ ሰብ ይልምኑኻ ማለት ምሳና ኣድምፅ ገለ ኩሉ እቲ ግሩፖታት ይጋዮ። ንሕና ሕጂ ንዓና እዚኣ ሲ ኣነ ኢለዮም ወይ ማለት ኤርትርያ ሲ ካብዚ ፕሮግራም ናይቲ ናይ ዩኒዶ ኣውፅኡና ኣብኡ እንተኮይኑ ንሕና ኣብኡ ክንኸይድ ኣይንኽእል። ስቕ ቀረበ ሕጂ ሱዳን ማለት ጎረባብትኻ እዩ። ስቕ ዓረብ ከዓ ካብኦም ፅበዮ የብልካ። ብሱቕታ መደብ ገይረ ኣነ ምስ ወፀኹ ኮኒነዮ ከዓ ኢለ ኢትዮጵያ 70 ካብ ሚእቲ ካብቲ ሓገዛት ሕጂ ንኩሉ ሳልሳይ ዓለም ተባሂሉ ዘሎ ኣፍሪቃ ብፍላይ ከዓ ኣፍሪቃ ዝበሃል ዘሎ ፍራንኮፎን ኣሎ፣ ኢስት ኣፍሪካ ኣሎ፣ ዌስት ኣፍሪካ ኣሎ፣ ኩሉ 70 ካብ ሚእቲ ኩሉ እቲ ሓገዝ በቲ ዶነርስ ፋብሪካታት ይኹን ናይ ቆርበት ይኹን ናይ ሕርሻ ይኹን ናይ ደዚስ ይኹን ናይ ኩሉ ማለት እቲ ፕሮጀክታት እናረኣና ንኽእል ኣብኡ ከሎ ስራ ሓንቲ ፕሮጀክት ንክህቡኻ ንዓኻ ክትጎይ ኣለካ። ኣነ ሰላም ክንብል ከሎና እዚ ክመዓራረ ኣለዎ። ኣነ በቲ ዝፈልጦ እኳ ይዛረብ ኣለኹ፣ ብዘይምልክተኒ ኣይተዛረብኩን። ጀርመን ይኹን ፈረንሳ ትኹን ኣውስትርያ ንእሽቶ ዓዲ እያ፣ ግና እቲ ናይ ትካል ናይ ዩናይትድ ኔሽን ኣብኡ ስለ ዘሎ እዚ ኩሉ ሕጂ ወላ እዚ ትካላት ኣብዚ ናይ ዴቨሎፕመንት ሚኒስትሪታት ገለ ዝበሃል ዘሎ ኩሉ እቲ ኣማራፂ ናቶም ኢትዮጵያ እዩ። ንዓኻ ሕጂ 3 ሚልዮን ክቡኻ ማለት ኩሉ እቲ ሲስቴም ናትካ ክትቅይር ኣለካ። ንሕጂ ስቕ ኢልካ ናይ ቲዮሪ ኣይኮንኩን ዝዛረብ ዘሎ። ኣብቲ ኣኸባታት ዝሳተፍ ስለ ዝነበርኩ፣ ዴሌጌሽን ካብ ዓድና ዝመፁ ሚኒስተራት ገለ ዝቐቡ ኣሰንየ ይኸይድ ነይረ። ፓርላማ ናይ ጀርመን ኣትየ። 3 ሚልዮን ክቡኻ ከለል የብሉኻ። እዚኦም ኣብ ሳዋ ዘለዉ ኩሎም ክወፁ፣ ንሕና ክነምህሮም እንተኾንና ካላስ ማለት ክጣይሱ ኣለዎም። ኣብቲ ናትካ ኣቲ። እቲ ትሬኒንግ ከዓ ኣብዛ ማይ ነፍሒ ግበሩ ክትብሉ፣ ኖ፣ ኖ፣ ማይ ነፍሒ ኣይንገብሮን ኢና። ኖ፣ ኖ፣ ኣብ ካልእ ቦታ ንህበኩም ትብሉ፣ ኖ፣ ኖ፣ ኣብ ማይ ነፍሒ ክንገብሮ። ማይ ነፍሒ ከዓ 6,000 7,000 ተማሃሮ ኣብኡ ክኣቱ። እዚ ከዓ እቲ ዋጋ እንተ 3 ሚልዮን ይኸውን። ከይተፈራረምና ጠንጢናዮ ከድና ማለት እዩ። እንታይ ማለት ሓደ 3 ሚልዮን ክበካ እቲ ኩሉ ሲስቴም ናትካ ክትቅይር። እዚ እኳ እቲ ዓብዪ ፀገም ዘሎ ሕጂ። ንምንታይ ኤሪትሪያ ሓገዝ ኣይንደልን እያ፣ ንምንታይ NGO ኣይንቅበልን እያ ገለ ዝብል ዘላ፣ ኣነ ካብቲ ተመክሮ ናተይ ሕጂ ንኽሓልየላ ወይ ንክከላኸለላ ንመንግስቲ ዘይኮነስ ኣነ ይፈልጦ እየ። ሓንቲ ካብቲአን ዝኸፍኣ ተመክሮ ዝወሰድናዮ ካብዚ፣ 10 ሚልዮን ኣብቲ ግዜ ናይ ዴንማርክ ማርክ ዘሎ ክውስኑልካ ከለዉ ወይ ከዓ ናይ ኦይሮ 10 ሚልዮን ሕጂ ሓገዝ ይበሃል። እዚ ገንዘብ እዚ ንዓኻ ይህቡኻን እዮም። ትካላት ኣለዎም። ንዕኦም ማለት ነዚ ገንዘብ ሂቦም እዚ ፕሮጀክት ኣተግብሩ ክብሎም። ሕጂ ካልኩሌሽን ኣብኡ ኣቲና። ንሕና እዚ እኳ ሕጂ ኣብዚ ስለ ዝተማሃሩ ኤርትራውያን ዩኒቨርሲቲ ዝወድኡ ጂኦሎጂስት ኣለውና፣ ኣብ ኣውሮፓ ኣብ ኣሜሪካ ዝተማሃሩ ሕጂ ዓዲ ተመሊሶም ኣብኡ የገልግሉ። ሕጂ ኣነ ኣብቲ ቨሪ ሲምፕል ንክርድኣና ንኩሉና ሓደ ብዛዕባ ሕፅረት ናይ ማይ ኣሎ፣ ብፍላይ ከዓ ኣብቲ ከባቢ ናይ ደንካልያ በለ። በቲ ናትና ካልኩሌሽን ኣገባብ ናትና 10 ሚልዮን ዔላ ትበሃል ሕጂ ድሪል ኣምፂኻ ገለ ማይ ክተውፅእ ኢኻ ኣብቲ ቦታ። በቲ ካልኩሌሽን ናቶም ንጀርመን ካምፓኒ ሂቦም ሰለስተ ቦታ ማይ የውፅኡልካ ማለት እዩ። ኣብ ገልዓሎ ዶ ኣብ ካልኣይቲ ሰለስተ ቦታ። ንሕና ከዓ መፅናዕቲ ምፂና በዚአን 10 ሚልዮን ንሕና 100 ቦታ ማይ ኣብ ዝተፈላለየ ኩሉ ዞባታት ኣብኡ ማለት ክንገብር ንኽእል እዩ። ንምንታይ ኢሎም? The salary of ሕጂ እቲ ሓደ ካብ ብፃይ ኣሎና ጂኦሎጂ ካብ ጀርመን ሃይድልበርግ ትምህርቲ ሕጂ ማይ ነፍሒ ማለት ዶክተር ኮይኑ ኣብኡ ይሰርሕ ኣሎ። ደሞዙ ክንደይ እዩ? ኣብ ወርሒ 3,000፣ 4,000 ዋላ 5,000 ናቕፋ ሚንስ 200። ኣብቲ the same class ምስኡ ዝተማህረ ወዲ ጀርመን ኤርትራ ክኸይድ ከሎ ከም ሚሽን ወሲዱ እዚ ደሞዝ ናቱ 10,000 ምስቲ ናይ ገዛ ክራይ ዶ ናይ ትራንስፖርት ዶ ናይ ገለ ኢልካ ኩሉ ኣባላት ናቱ ሓወሲርካ ኣብ ወርሒ 10 ገንዘብ ሕጂ ካብቲ 10,000 ማለት 5,000 ዋላ 6,000 ናቲ ትራንስፖርት ናቶም ናይ ፕሮጀክት ዲዛይን ክገብሩልካ ገለ መለ ይኽእል። ንሕና እዚኣ ኣይተዋፃና። ሕጂ ንስኻ ከምዚ ሕጂ ንዕኦም ምስቲ ዝህቡኻ ዘለዉ ክተመሓድር ኣይኮነን። ሓደ ብሽም ኤርትራ ፕሮጀክት ክሰርሕ ከሎ በቲ ኣገባብ ናትና፣ ኣገባብ ክብል ከለኹ ነቲ ገንዘብ ደሊና ዘይኮነስ ንሕናሲ ንምስፋሕ ናይቲ ፕሮጀክት ሓደ ክንዲ ብትግራይ ሕጂ ዔላ የብልዋ እንታይ እቲ ማይ ተውፅእ ኣለዎ ድሪል ጌርካ መሬት ኳዒትካ ገለ ማይ ኣሎ እንድዩ ክሳብ 200 ሜትሮ ገለ መለ ኣሎ ማሽነሪስ ኩዒትካ ተውፅእ ባዕልና ኤርትራውያን ሕጂ እዚ ተመኪርናሉ ኢና። ሕጂ እዚ እኳ እቲ ቀንዲ ፍልልይ ሓደ NGO ክመፅእ ከሎ ካልኩሌሽን ናቶም ከምዚ እዩ ዝመስል። ብሽም ኤርትራ ሲ 10 ሚልዮን ሓቲትካ ይፍቀድ እዩ። ቨሪ ፕሮፌሽናል ዝኾኑ ኣለዉ ማለት ኣፕሊኬሽን ከቕርቡ ከሎ ኩሉ ዲቴይልስ ናቱ ግና ኣብቲ ዲቴይልስ ክትሪኦ ከለኻ 70 ካብ ሚእቲ ማለት ነቲ ደሞዝ ነቲኦም ሰራሕተኛ ናቶም ንክሰርሑ እዚ ነፍስኻ ማለት ክኢልካ ክትነብር ነቲ ሳልሳይ ዓለም ዘሎ እቲ ተረፍ 30 ካብ ሚእቲ እንተሂቦምካ ማለት ተዓዊትካ ማለት እዩ። ስለዚ ንሕና ኢልናዮም ኣየድልየናን። ገንዘብኩም ኣክቡ። እዚ 3 ሚልዮን ይኹን 10 ሚልዮን ይኹን እዚ እኳ እዩ። ሓደ ኣብ ሃገርካ መፂኡ ንሱ ማለት ከመሓድረካ፣ ዋ፣ ኣብ ኤርትራ ዝተምሃረ ግደፉ። እዚ ምሳኻ ዝተምሃረ ኣብቲ ክላስ ቋንቋኻ ይኽእል። ኩሉ እቲ ኣገባብ፣ እቲ ሓደ ኣብ ገደዘት ትበሃል ኣላ፣ ኣብኣ ትሰርሕ፣ ብፃይና ከዓ፣ ብፆትና ከዓ ኣብዚ ኣብ ጀርመን ዝተምሃሩ the same club ንሶም ይነፍዑ ከዓ። እንግሊዝ ይኹን ጀርመን ይኹን ብኩሉ ይኹን እቲ ሲስቴም ከዓ ኣንቢቦሞ እዮም። ሕጂ ኣነ ንዓይ እቲ ምሳኻ ዘሎ ወዲ ሃገር ለይትን መዓልትን ከዓ ሃገረይ ኢሉ ገንዘብ ኢሉ ዘይኮነስ፣ ሕጂ ንዓይ ኣብ ዓመት ኩሉ ደሞዝ ናቱ ወላ 30,000 ኣይወፀልካ። እዚ ግና 2 ሚልዮን እዩ። ቪላታት ይካረዩ፣ ትሪኦም እንዲኹም ሕጂ ኣብ ናይ NGO ዝበሃሉ ኣብ ዓለም እዚኦም ከም ድላዮም። ኣባላቶም ዶ፣ ናይ ሕክምና ዶ፣ ናይ ኢንሹራንስ ዶ፣ ናይ ገለመለ ኢልካ። እዚ ሕጂ እቲ ስትራቴጂ ንሕና እቲ ተሞኪርናሉ ኢና። ኣብቲ ግዜ ከዓ ናይ ብረታዊ ቃልሲ ኩሉ እዚኦም ብሽም ህዝቢ ኤርትርያ ገለ ናይ ሬፊጂ ኢልካ ዝጭቅቱ ዘለዉ ሚልዮንስ ኦፍ ሚልዮንስ ንዓና ኣይምልክተናን። እዚ እኳ ሕጂ ንዓይ ዝብሎ ዘለኹ ተጠንቂቕና ክንሪኦ ከለና ነንሕድሕድና ምብላዕ ገዲፍና ሕጂ ንሕና ኣለዉ ማለት ከምዚ እዚኣ ሽም ኤርትርያ ዘዕንዉ ዘለዉ ናይ ፖለቲክ ካልእ እዩ። ግና ናብ ቆጠባ እንተመፂና ዝኸፍአ ከዓ። ሕጂ ኣነ ኩሉ ሻብ ኣብዚ ዓዲ ስለ ዘለኹ ቋንቋ ናይዚ ሃገር ማለት ዛረብ እንግሊዝ ፀገም የብለይን። ኣብቲ ክዕድሙኻ ከለዉ ኣብ ዓመት ክልተ ሻብ ጉባኤ ኣለዎ ናይ ቆጠባ ዝግበር ኢንቨስትመንት ዝበሃል። ኢማጂን ገለ 150 ኣምባሳደርስ ካብቲ ኤምባሲታት ዓዲሞም ኣብ ከተማ ዶርትሙንድ ትበሃል ዓመት ዓመት ኣብኡ ንሳተፍ ነርና። ብዛዕባ እንታይ እዮም ዝዛረቡ ኣብዚ ዓዲ ምኳት? ኣነ ይሕዝን፣ ሓዝን ነይረ ናይ ብሓቂ። እዚኦም ኣምባሳደራትና ኣፍሪቃውያን ብፍላይ ከዓ ከምዚ ኣብ ክላስ ዘለዉ ተምሃሮ ርኢኻ ናይ ራብዓይ ክፍሊ፣ ሓምሳይ ክፍሊ ከምኣ ኮፍ ኢሎም ሱቕ። ሕጂ ንሱ እንታይ ይገልጽ? ከመይ ጌርና ኣፍሪቃ ነምዕብላ? ሲመንስ ናይ BMW ገለ እቲ ኩሉ ናቱ። ኣነ ሕጂ ሓንቲ ሕቶ፣ እዚ ናይ ሃይ ቴክኖሎጂ ነተኣታቱ ኢና ገለ መለ ሕቶ ሓቲትዎ። ኣብቲ ጉባኤ ዝሓቶ ዝነበርኩ ሕቶ ሕጂ ኮነ ኩሎም ማለት ገሪኡ ናይ ይዝከረኒ እዩ። ኣምባሳደር ናይ ኬንያ መፂኡ ይቐንየልና ኢሉ ማለት ንስኻ ቋንቋ ብጀርመን ስለ ዝተዛረብካ ገለ መለ እቲ ትራንስሌሽን ሰሚዕናዮ ኢና። ኤግዛክትሊ ኣብ ልብና ዘሎ ተዛሪብካ። ስለ ንስኻ ቀዳማይ ነገር ኣፍሪቃ ሕጂ ኣብ መጻሕፍቲ ከምዚ ኣንቢብካ ትምዕብል ትብል ኣለኻ። ኣነ ሕጂ እዚ ቴክኖሎጂ ናትካ፣ ኣነ ሕጂ ኣብ ኤሪትራ እንተሓት ናይ ጸዓት ጉዳይ ኤሌክትሪክ ዘይብለ ኣነ ሕጂ እዚ ናትካ ከመይ ገይረ እቲ ፕሪዮሪቲ ናትና ፈሊጥካ ክትዛረብ ጽቡቕ እዩ። ንዓና ሓቲትካ እንታይ የድልየኩም ኣሎ ኢልካ ክትዛረብ ጽቡቕ እዩ። ኣንጸርጺሩ ሽዑ ማለት ኣይቅበልዎን እዮም። ዳሕራይ ኣብዚ ሴሚናር ተሳቲፍና ዘለና ከፊልና እኳ ኢና መፂና ኣለና። 75 ኦይሮ ንእሽተ ሳንድዊች ሂቡካ በዚ ገንዘብካ ኢለ። ሕጂ ንስኻ ንዓይ እዚ ኩሉ ትገልጾ ዝነበርካ፣ ኣነ ካብ ኣውስትርያ መፂአ ኣለኹ ነዚ ኣብ ጉባኤ ክሳተፍ። እዚ ኩሉ ተንብቦ ዘለኻ ብሓንቲ ክሊክ ኣብ ኢንተርኔት ከንብቦ ይኽእል እዩ። ወይ ኣበይ ኣለና ንሕና? ንሕና እዚ ኣፍሪቃ ንስኻ ብሓንጎልካ ዘላ የላ። ዳሕራይ ከላግጹልካ ማለት እዩ። ኣፍሪቃ ቆጸራ ክትገብር ከለኻ ምስ ሚኒስተር ሰዓት 8 እንተኢሉካ ማለት ትዕግስቲ ክትገብር ኣለካ። ሰዓት 1 እንተመጺኡካ ጽብ ተዓዊትካ ማለት እዩ። የላግጹልካ ኣብኣ ኮፍ ኣቢሎም ማለት ከምዚ ናይ እዚ እኳ እያ ንሕና ኣብ ዲያስፖራ ዝነብር ዘለና። ኣብ መደምደምታ ክብላ ዝደሊ እዚ ሆርን ኦፍ ኣፍሪካ ኒውስ ኤጀንሲ ኣነ ክዕንድረሉ ወይ ከዓ እንተሽሙ እዚ ማለት ነቲ ናይ ሃገርካ ዘይኮነስ ንኣፍሪቃ ኩሉ ክትከላኸል ክትርእዮም ንሕና ሕጂ እዚኣ ኣነ ሓደ ካብቲ ሕጂ ንሕና ንሕበነሉን ንኾርዓሉን ኤርትራውያን እዚኦም ማለት ኣዕሩኽትና ብዙሓት ኣለዉ። ግና ሓደ መፂኡ ሕጂ ወዲ ጀርመን ይኹን ወዲ ኣውስትርያ ይኹን ንዓይ እዚኣ ንሆርን ኦፍ ኣፍሪካ ከመሓድር የለውን። ምሳሌ ኣኸባታት ንራኸብ ምስኦም ገለ ንሕና ሲ ርእሲ ምርኮሳ ዝበሃል ክትትግብሮ ኣለካ ማለት ነብስኻ። ኤርትራውያን እንታይ የድልዮም ሕጂ? ሓደ ኣብዚ ዝተወለደ ኤርትራዊ ተርጎማይ የድልዮ ኣይድልዮን። ትካል ጌርካ ባዕልኻ ርእስኻ ክኢልካ ክተመሓድራ፣ እዚ እኳ እቲ ሕልሚ ዝነበረ። ሕጂ ከዓ ንሕና 32 ዓመት ፈሊጦምና ማለት እዩ። ካብ ሱዳን ኣለዉ፣ ካብ ኢትዮጵያ ኣለዉ፣ ካብ ሶማል ኣለዉ፣ ካብ ኩሉ ኣለዉ። ይገርሞም እዩ። ሆርን ኦፍ ኣፍሪካ ኒውስ ኤጀንሲ ኣብቲ ጉባኤታት ክንሳተፍ ከለና we don't need፣ ኣይንደሊ ንሕና ሕጂ ማለት ከም ቤቢሲታ መፂኡ ንሱ ከምዚ ግበር ከምዚ ኣይትግበር፣ ኣፀሓሕፋ ኣቀራርባ ናተይ ከዓ ዘቕርቦ ዘለኹ ኣነ ሕጂ ሰብ ክሕግዘኒ ወይ ከንብበለይ ኣይደልን። እዚ እኳ እቲ ፀገማት ዘሎ። ፓርትነርሺፕ ክበሃል ከሎ ኤሪትሪያ ኩሉ ሻብ ኣብ ፀገማት ዘእትወና ዘሎ ንሕና ማዕረ ሃገርና መፂኡ ሓደ ኢንቨስት ክገብር ከሎ ንዓና ናቱ ሓሳብ ዘይኮነስ እቲ ሓሳብ ናትና ሰሚዑ ብሓባር ዳሕራይ ሚውቹዋል ማለት ኢንተረስት ናቱ ረብሓ ናታ ረብሓ ርኢኻ ዳሕራይ ኣብ ወረቐት ተስፍሮ። ኣብዚ ሕጂ ካብ ሚድል ኢስት ዝመፁኻ ኣዕመል ኪዳ እዚኣ ከምዚ ክንገብራ ኣብዚ የለን። እዚ እኳ እዩ ሕጂ እቲ ዘሎ። ኣብ ካልእ ከይዶም ከምኡ ክገብሩ ይኽእሉ። ኣብ ኤሪትሪያ ሲ መደብ ኣሎ። ንስኻ ፕሮጀክት እንተለካ ኣብኡ መፂኻ ማለት እቲ ፕሮጀክት ናትካ ሓሳብካ ተቕርብ፣ ዳሕራይ ከዓ ኣመዓራርዮም ምስቲ ናይ ኣብ ሃገር ዘሎ ይኸይድ እንተኮይኑ ይቕበሉካ። እዚ እኳ ሕጂ ክቕበልዎ ዘይደልዩ ብዙሓት ኣለዉ ማለት እዩ። እዚኦም ንሕና ኣሮጋንት እዮም፣ እዚኦም ዲክታቶር እዮም፣ እዚኦም ገለ ዝብል ዘሎ። እዚ ሕጂ ብዝርዝር ዝገልፆ ዘለኹ ንሱ እኳ እዩ ሕጂ ተቐባልነት የብሉን። ኣብ ዝኸድካዮ ቦታ ማለት ዲክቴት ክገብሩካ እዮም ዝኽእሉ። ንሕና ሕጂ ክንደይ ኣኸባታት ኣካይድና ኢና ማለት እንታይ ይመስለካ? ንሱ ብዓይኒ ማለት ሓገዝ፣ ንስኻ ለመና ኢኻ። ዳሕራይ ከዓ ሕጂ ናይ መደምደምታ ቁሩብ ኮርዩ ኣሎ ወይ ከዓ ማለት ገለ ከይትብል እምበር እቲ ኢኳሊቲ ንሶም ዝብልዎ ዘለዉ ማለት ሓደ ሚኒስተር ክትዕድም ከለኻ እቲ ፕሮቶኮል ብኣገባብ ሚኒስተር ክቕበሎ ኣለዎ። ሚኒስተር ከዓ ምስኡ ዋዕላ እንተሎ ምስኡ ክገብር ኣለዎ። ንሶም እንታይ ይገብሩ? ሓደ ተርጎማ የምፅኦም መበቆሉ ዋላ ቱኒስያ ገለ ይኸውን ኣብ ኣየርፖርት ንዕኡ ሰዲዶም ንሚኒስተር ንኩሉ ዴሌጌሽን ካብ ዓዲ ዝመፅእ ንሶም እዮም ዝገብሩ። ሚኒስተር እንተረኺብካ ሰላም ኢሉካ ሻሂ ገለ ሪሰፕሽን ይገብረልካ፣ ሓሙሽተ ስራሕ ኣለኒ ኢሉ ኣብቲ ታሕቲ ማለት ሓላፊ ናይ ጣውላ ወይ ከዓ ሓደ ፈርስት ሰክረተሪ ሰለስተ ሚኒስተራት ኣብ ታሕቲ ወሪዶም ምስኦም ኢኻ ትማየጥ። ኣነ እዚኣ ሲ ኣይቅበላን እየ ንሃገር። ዋላ እዚኦም ብፆትና ሕጂ ይሰምዑኒ ኣለዉ። ሪስፔክት ዘይብሉ ሰብ ሕጂ ኣብ ካልእ ሃገራት ኣብ ራሽያ ትኸይድ ከለኻ ገለ መለ ንምንታይ ሚኒስተራት ይቕበሉኻ? ዋላ እቲ ፕሬሲደንት ናይታ ሃገር ኣብ ቻይና ኩሉ እዚ ምዕርነት ይበሃል። ሕጂ ንምንታይ ኢኻ ንስኻ ምስ ስኒት ትገብር ምስ ቻይና ምስ ራሽያ ምስ ገለ መለ ምስዚኦም ናይ ሂንዲ ገለ ዝብሉኻ ዘሎ? ዋላ እዚ እኳ እዩ ማለት ኢኳል። ሓደ ሚኒስተር ኣብ ኣፍሪቃ ይኹን ኣብ ኣሜሪካ ይኹን ኣብ እንትሽሙ you are equal። እቲ ስቴቱስ ናትካ ካብኡ ትሕት ኣይብልን። እዚኦም ሕጂ ናይ መደምደምታ ዝብላ ዘለኹ ብዙሕ ዘረባ ብዛዕባኦም ክዛረብ ኣይደልን። እዚ ስቲቭ ዎካ ዝበሃል እቲ ደረጃ ናቱ ምስ ረኣኹ ኣብቲ ክላስ ናይቲ ዲፕሎማሲ ኣሰራርዓ ክትሪኦ ከለኻ ዝተሓተ ማለት እዩ። ኣሜሪካ በዚ ዝሰምዖ ዝነበርኩ ንሱ ሲ ምስ ኣብ ዋሽንግቶን ምስቲ ናይ መንግስቲ ኣብ ኣሜሪካ ዘሎ ምስ ናይ ተዋሂዱ ዘረብኡ ኣይኮነን ከምዚ በል ኢሎሞ ኢሎም እሞ ባዕሉ እቲ ሚኒስተር ዘይመፅእ ከምኡ እዚኣ ሃገር ኤሪትሪያ ኩሉ ምስ ፕሬሲደንት እያ ምስ ኩሉ እዚኦም ተጋደልቲ ዘለዎ ማለት እዚ ሓደ ኣካይዲ ስራሕ ከመሓድራ እንተኮይኑ እዚኣ ሃገር እዚኦም ማለት ምሁራት ኢና ዝብሉ ፕሮፌሰር ኣይተማሃሩን። ንዕቀት እዩ። እንታይ ዘኪራትና ናይ ሕጂ እዚኣ ኣብቲ ግዜ ብሬታዊ ቃልሲ እዚኣ ሕጂ እዚኦም መንእሰይ ዘይፈልጥዎ ነገራት ኣሎ። ዝቐረበት ሃገር ሕጂ ንዓና ኣብቲ ብሬታዊ ቃልሲ ናይ ሕማም ክትሓምም ከለኻ ዕረፍቲ ንክትገብር ሱዳን ትኣቱ ነይራ። ኣብኡ ዝረኣኽዎ ኣብኡ ማለት ተመክሮ ናይ ስሳታት እየ ሕጂ ክዛረብ። ዝዓለዓለ ማለት ወልደኣብ ወልደማርያም ይኹን ዑስማን ሰበ ይኹን እድሪስ መሓመድ ኣድም ይኹን እዚ ንዕኡ ኣብ ኣይሮፖርት ዝቕበሎ ሰርጀንት ማለት ሓንቲ ክልተ ትግርኛ እንታይ ብሎ እዚ ዋላ ኮሎኔል ኣይኮን ታሕቲ ጠለባት እንተሎካ በዓል ዑስማን ሰቤ ነዚ ሰብኣይ እዩ ልኡኽ። ከሊፈ ከራር ይበሃል ናይ ጸጥታ ነይሩ ኣይትረኽቦን ኢኻ። ሓደ ንእሽተይ ወተሃደር ይሰደልካ፣ ሕቶታት እንተሎካ ወይ ጠለባት እንተሎካ በቲ ወተሃደር። ሕጂ ኣሜሪካ ልክዕ ከምኣ ማለት እዚ ንዕቐት እኳ እዩ። ስቲቭ ዌከር ሰዲዶም ኩሉ እቲ ብስም ህዝቢ ኤርትራ ወኪሉ ንክዛረብ ሕጂ ከዓ እዚኦም ተሓጊሶም። እኳ እዩ እቲ ንዓይ ሓንሳብ ድቃስ ዝኸልኣካ ዘሎ ማለት እዩ። ንሕና ሚኒስተር እንተዝኸውን ከምቲኣ ቀደም ዓርኩኒ መለስ ዜናዊ ዝነበረት ኣብቲ ናይ ዲፕሎማሲ ኣምባሳደር ናይ ኣሜሪካ ዝነበረት ንኣ ከዓ ብዙሓት ኣለዉ። ዓበይቲ ዓዲ ዋላ ብዓቢኡ ከዓ ኦባማ ይዛረብ ነይሩ ብዛዕባ ጉዳይ ናይ ኤርትራ ገለ ነዚ ትሰምዖ ኢኻ ማለት ፕረሲደንት ንሃገር ስለ ዝኾነ። ሕጂ ኣብቲ ደረጃ ናይዚኦም ተቃወምቲ ኢና ዝብሉ ዘለዉ ኣብ ምንታይ ኣውሪዶማ? እዚኦም ከዓ ሃገር ንክመርሑ ኣቦ መንበሮም ስቲቭ ዎካ ንሱ ኣማኻሪ ናቶም ኮይኑ ተሓጊሶ ማለት ሕጂ ዓቢ ለውጢ ኣምፂኡ ለይትን መዓልትን ሕጂ ክሪኦ ከለኹ እቲ ናቶም ብኣ ተሻቒሎም ማለት በፂሕና ኢና። ለውጢ ገይራ ኣላ ኣሜሪካ። ኣሜሪካ ብስቲቭ ዎከር ኣይኮነትን ለውጢ ትገብር። ስቲቭ ዎከር ሕጂ ኣብ ዋሽንግተን ከድካ ኣብቲኦም ኣብ ናይ ሚኒስትሪ ኦፍ ፎሬንስ ኣብ ኣሜሪካ ዘሎ ዝፈልጦ ሰብ የለን። እቲኣ ቦታ ሒዝዋ ኣሎ። ኩሉ መዓልቲ ማለት ኣብ ኮለል ይብል ይውዕል። እንታይ ይፅሕፍ ፀብፃባት ገለ መለ። ሕጂ እዚ ኣኽቢሮም ንዕኡ ማለት ንስኻ ኣሜሪካ ወኪልካ ተዛረብ ለውጢ ኣምፃእ ኣብ ኤርትራ ዝበሎ ሰብ የለን። ኣነ ሕጂ ዝብላ ዘለኹ ሎሚ ናይዚ ሳልሳይ ክፋል ዝገበርኩ ብዛዕባ ናይ ውሽጣዊ ጉዳያት ናይ ኢትዮጵያ ክዛረብ ዘይኮንኩ ሰላም ክንብል ከለና ሎሚ ኣይኮነን። ካብ 60ታት ክሳብ እዚ ኩሉ ውግእ እናተኻየደ ማለት እቲ ሕልሚ ናይ ህዝቢ ኤርትራ ኩሉ ብፍላይ ከዓ እቶም ኣብ ገድሊ ዝነበሩ ሰላምን ቅሳነትን ምእንቱ ተሰዊኣ ሰብ። ኣብይ ኣሕመድ ኣይኮነን። ኣብይ ኣሕመድ ሎሚ ኣሎ ፅባሕ ክኸይድ እዩ። ምስ ጎረባብትና ሲ ሰላም ንክንገብር እዚ ማለት ኩሉ ዝፅበዮ ሰብ ዝነበረ ግና እዚኣ ማለት ኮለል የብሉኻ። ዳሕራ ከዓ ኣብ መጨረሽታ ንስኻ ከም ፀላኢ ተመክሮ ናትና ከዓ ምስ ወያነ እዚኦም ንኤርትራ ክመፁ ከሎ ኣብቲ ግዜ ብራወ ከምዚ ኣባትር ሒዞም መፅኦም፣ በትሪ ሒዞም መፅኦም ኣይፈልጥዎን ነይሮም። ኣዕጢቕካ ኣምሂርካ ከዲንካ ኩሉ ማለት ዝነበረ ክሳብ ማለት ኣዲስ ኣበባ ታንኪታት ናይ ህዝባዊ ግንባር ናይ ኤርትራ ክሳብ ኣብቲ ስቴድያ ኮፍ ኣቢልና ኣቢሎም ተመሊሱ። ግዜኣ ከይትድገም ኣብይ ኣሕመድ እንታይ መስዎ ሕጂ መሻጠር ኣለዎ። እዚ ሰብ እዚ ደንቆሮ እዩ ኣይፈልጥን። ኣነ ሕጂ ንምንታይ ዕድሚኡ ጠቒሱ ኣብቲ ናይ ቢዮግራፊ ናቱ ኣሎ 15 ኣጉስት 1976 ንሱ ክውለድ ከሎ ዝወደይ ያስር 1 ዓመት እዩ ዝዓብዮ። ማለት ክሳብ እዚ ተመክሮ እቲ ናይ ጀነሬሽን ናትና ዝቐሰሞ እዚኦም ገዳይም ተጋደልቲ ኣብ ኤርትራ ዘለዉ ንሱ ሕጂ ብተመክሮ ይኹን ብኩሉ እቲ ፀገማት ዝተጋነፎም ህወይቱ ዋላ 10 ካብ ሚእቲ ኣብኡ መንእሰይ እዩ። እዚ ኣነ ሕጂ ንዕኡ ማለት ዲዛይን ክገብረለይ እዚኣ ኣፍሪቃ ንሱ እዚ ኩሉ እዚ ስምዒት ናቱ እዩ። ሕልሚ ናቱ ክኸውን እዩ፣ መሰሉ እዩ ክሓልም። በቲኣ ሃገሩ ክሓልም መሰሉ እዩ። ግን እዚ ናይ ኤርትራ እዚ ጉዳይ ናይ ባሕሪ ናይ ገለመለ እዚ ምግዳፉ ይሓይሽ። እኳ ልዕሊ 100 ዓመት ተመክሮ ዘለዎ ህዝቢ ተወራሪስዎ ኸዓ። ኣነ ሕጂ ገሪሙኒ ማለት ምስ ረኣኹ 15 ኣጉስት 76 ወደይ ከዓ ኖቬምበር 1977 ተወሊዱ። 1 ዓመት ከም ወደይ ያስር። ማለት ንሱ ክዛረብ ከሎ እንታይ መስሎ እዚ ህዝቢ እዚ ንሱ ከም መልኣኽ ማለት እዚ ሰላም ንሱ እኳ እዩ ክመርሓ እዩ። ንሱ ንህዝቢ ኢትዮጵያ ክመርሕ መሰሉ እዩ፣ ወዲ ሃገር እዩ። ሰላም ንክገብር፣ ቁጠባ ናትናን ናቶምን ክምዕብል፣ እዚ ኩሉ ድልየት ናይ ኩሉ ህዝቢ ኤርትራን ህዝቢ ኢትዮጵያን። ንዑ ዝዓግት፣ ንዑ ዝቃወም የለን። ግና እዚኣ ማለት ምዕብላል፣ ኣነ ሕጂ ይብላ ኣለኹ ብናተይ ሓላፍነት። እዚ ክንደይ ሃይለ ስላሴ ሓሊሙ፣ ናይ ደርጊ ሓሊሞም፣ ወያነ ከዓ እዚ ኩሉ 27 ቅድሚኣ ከዓ ሓሊሞም፣ ነዚ ህዝቢ ኤርትራ ማለት ከበርክኹ ኢሎም ዘይገበርዎ ግፍዕታት የለን፣ ኣይክድገምን ከዓ። ስለዚ እዚ ሕልሚ ዘሎ ማለት ንስኻ ንኤርትራ ከተመሓድር ኣብ ዝኸድካዮ ቦታ ከዓ ማለት ክልተ ኤምባሲ ኣየድልየና ንሓደ ይኣኽለና ክትብል ገለገለ፣ እዚ ኩሉ ሕልሚ ከተግብሮ ኣይኽእልን እዩ። እዚኣ ናተይ እብላ ኣለኹ፣ ናተይ ስምዒት እዩ። ስምዒት ይዛረብ ኣሎ ገለ ክብልዎ፣ ኤርትራ ሲ ኖ ወይ ትሕቲ ቁፅፅር ናይ ኢትዮጵያ ኣይትኣቱን። ከምኡ ዝብል ሰብ እንተሎ እዚ ናቱ ጉዳይ እዩ። ልዕሊ 100,000 ስውኣት ተኸፊሎምላ እዚኣ ሃገር እዚኣ ሓደ ካብ ደገ መፂኦ ኢትዮጵያ ትኹን ማለት ዝኾነ ትኹን ካብ ኬንያ ትኹን ሶማል ነዚኣ ሃገር ከመሓድር ኣይኽእልን። ህዝቢ ዓቕሚ ኣለዎ ነፍሱ ከመሓድር። ጌጋታት እንተሎ ሕጂ ማለት እቲ ዓብዪ ዝሽቅጥሉ ዘለዉ ኢሉ ንሕናሲ ነዚ መንግስቲ ለውጢ ክንገብር ኣይኮነን እቲ ዕላማና፣ እቲ ህዝቢ ባዕሉ ክገብሮ ኣለዎ። ሕጂ እዚኦም ዝዛረቡ ዘለዉ እቲኣ መልእኽቲ ነባና፣ መን ኢኻ ንስኻ ናባኻ መልእኽቲ ክሰብ? ኣብ ሎስ ኣንጀለስ ኮፍ ኢልካ ወላ ኣብ ዋሽንግቶን ኮፍ ኢልካ ገለመለ ንዓኻ መልእኽቲ ሰዲዱልካ ኣብኡ ዘሎ ነፍስኻ ንስድራኻ ከተመሓድር ፈትን ኢኻ። ወከር ሕጂ ከምኡ ስለ ዝበለካ ንስኻ ከም ወኪል ናይ ህዝቢ ኮንካ ንሕና ንዓና ሕጂ መልእኽቲ እዚኣ ለውጢ ከዓ መፂኡ ኣሎ እዩ። ኣሜሪካ ቀደም ብዙሕ ኣይተስተብህልን ነይራ፣ ነዚ ስርዓት ታሕቲ ታሕቲ ትሕግዞ ነይራ። ሕጂ ንሕና በቲኾም ማለት እዚ ዕድል ከዓ ዕድልና እዩ፣ ንበገስ ኢሎም። ኣበይ ተበጊሶም? ኣብ ዋሽንግቶን ንእሽቶ ኣኸባ ገይሮም። ሕጂ እዚኣ ንዓኣ ክሳብ መዓስ ክውዳእ ኣይፈልጥን። መዓልታዊ ትኸፍታ ከለኻ እዚኣ ኤሪሳት ሕጂ ኩሉ መዓልቲ ናይ ስቲቭ ወከር ኮይኑ፣ ስቲቭ ወከር እዩ። ንሕና ዋላ እዛ ተመስመራ ሰብ ዝፈልጥ የለን። ማለት ክንድዚ ንዑ ይፅበዩ ነይሮም። ኣነ ዋላ ገሪሙኒ ከዓ እንታይ ዓይነት ዕሽነት ከምዚ ዓይነት። ሕጂ ሓደ ሰብ ክልተ ቃል ኢሉ ንሕና ንህዝቢ ኤርትራ ሲ ተወፂዑ ኣሎ ገለ መለ፣ ንስኻ ንዑ ዲኻ ትፅበ ነርካ ከብርሃልካ? ንሱ ድዩ ሕጂ ለውጢ ዘምፅእ ኣብ ኤርትራ? ኣነ ሎሚ ይቕረታ ግበሩለይ፣ ንምንታይ ዝመፅእ ዘሎ ካብ ዓርቢ ብዙሕ መገሻታት ዝሓትት ስራሕ እዚኣ ናይ ሳተላይት ገሊፀ ዝነበርኩ ክንቀሳቐስ እየ ሕጂ። ካብ ዓርቢ ጀሚርና ቃለ መሕተት ክገብሩ እዮም ምሳና። እቲ ስራሕናን ስርሖምን ርኢና ግዜ ከድልየናዮ። ኣብ ብዓቢኡ ከዓ ናይ እዚ ኩሉ ሻብ ገልፆ ዝነበርኩ መበል 32 ምምስራት ሆርን ኦፍ ኣፍሪካ ክነብዕሎ ኢና። ይዳሎ ኣሎ ሕጂ ኣብ ዝቐረበ ግዜ። ስለዚ ክሳብ ኣብ ዝመፅእ እዚ ግዜ ኣብቲ ካብ ስክሪን ተተኣልየ ማለት ከይዱ ሃዲሙ ገዲፉና ከይበሃል ኣለኹ ምህላውሲ ብፆተይ ከዓ 100 ካብ 100 ለይትን መዓልትን ከይተሓለሉ ኣብዚ ሆርን ኦፍ ኣፍሪካ ሳለኦም ከዓ ኣብዚ ደረጃ በፂሕናዮ ዘለና በፂሕና። ናብ መጨረሽታ ከዓ ኣነ ዘሰክፍ የብለይን። ስርሐይ ከዓ ስራሕ ኣይኮነን፣ ብተወፋይነት ዝሰርሖ ዘለኹ ከም ተራ ኣባል መርሕነት መንእሰይ ኣረኪብና ይከታተል ኣለኹ፣ ምዕዶ ይህቦም፣ ተሰሚዖምኒ። ከምዚ ግበሩ፣ ከምዚ ኣይትግበሩ፣ እዚኣ ሕማቕ እያ ገለመለ ዝብል የለን። ኣኸባ ክፅውዑ ከለዉ ከም ሰበይ ከም ተራ ኣባል ክሳተፍ ምስኦም ርእይቶ ሰሚዐ ርእይቶ ናተይ የቕርብ። ሕጂ እዚኣ ኣብካያ ከምዚ ዕረ ኮይና ጥዒማቶም ኣለዉ። እዚኣ ናይ ምርካብ ኣነሲ ኣገልጊለ ጉባኤ ኣማሊአ ሕጂ ካላስ ይኣኽለኒ። እዚ ስራሕ እዚ ሒዘዮ ዘለኹ ንመንእሰይ ከረክቦ ኣለኒ ዝብል እዚኣ ክሰምዕዋ ኣይደለኩ። ገለ ኣለዋ 50 ዓመት ገይሮም ኣብቲኣ ቦታ ካላስ ረሲዖም ዛት። ስለዚ ሆርን ኦፍ ኣፍሪካ 32 ዓመት ከመይ ቀፂላ? ብናይ ሓባር ስራሕ ተዓዊታ። ሓደ ሰብ በይኑ ኣብ ስክሪን ይኹን ኣብ ፕሪንት ሜድያ ይኹን ክዕወት ኣይኽእል እዩ። ከም ሰብ ይደክም። ኣነ ሕጂ ክልተ ሰሙን ሰለስተ ወላ ወርሒ እንተኸይደ እቲኣ ሆርኖ ትቕፅል። እንታይ በገባብ ቦርድ ኣለዋ፣ ሓለፍቲ ኣለዋ፣ ዝተፈላለየ ዕድሚኦም ሰለስተ ጀነሬሽን መንእሰይ ኣለዉ፣ ዓበይቲ ኣለዉ፣ ኣሕዋትን ኣሓትን ጓል ኣንስተይቲ ኣሎ፣ ፕሮግራማት ናይ ዓፈር ኣሎ፣ ናይ ብሌን ኣሎ፣ ናይ ትግረ ኣሎ፣ ናይ ኩሉ ቋንቋታት ብትግርኛ ብዓረብ ይቕፅል ኣሎ። ስለዚ ኣነ ነቲኦም ገንዘባዊ ወፈያ ዝገበሩ ደጊመ ደጋጊመ የቐንየልና ክብሎም እፈቱ። እቲ መብፅዓ ኣቲናዮ ዝነበርና ሕጂ ከነተግብሮ ኢና። ካብ ዓርቢ ጀሚርና ኣብ ሳተላይት ክትርእዩና ኢኹም። ጽበ ኣለኹ ሕጂ ምስ ረኣና፣ እቲ ናይ ሳተላይት ስራሕ ከምቲ ዝገልጾ ዝነበርኩ ቀሊል ኣይኮነን። ጻዕሪ ዘድልዮ፣ ተመክሮ ናትና ውሱን ስለ ዝኾነ፣ እቲኦም ተመክሮ ዘለዎም ሰብ ክንቆጽር እንተኾይና ከዓ ሓገዝ ከድልየና እዩ። ሓገዝ ክብል ከለኹ ሕጂ ሰብ ቁሩብ ይስንብድ እዩ። ኣነ ሕጂ በቲ ዘሎኒ ተመክሮ፣ በቲ ብዙሓት ዓለም ዝፈልጦም ግና ደፊረ ከም ኤርትራ ሓግዙና ክብል ኣይኽእልን። እዚኣ ኩሉ ካብ ከምኡ ክገብር ኣይኽእልን። እቲ ህዝብኻ ተረክሶ ኣለኻ ማለት እዩ። ሓግዙና ኢልካ ሕጂ ንሱዳን ዋላ እዚኦም ንሕግዝ ደኣ እምበር ንሕና ሓጊዞምና ኣይፈልጥን። ሱዳን፣ ሶማል፣ ኩሉ ንሕና ኩሉ ለይትን መዓልትን ንሰርሖ ዘለና ገዛ እናኳሕኩሕካ ንዓ ትብሎ፣ ብጉዳይ ሃገርካ ትዛረብ፣ ባይታ ትጽሕፍ ኣሎ። ሕጂ ኣነ ንሶማል ከይደ ሓግዙና ገንዘብ እንተኢለ ማለት እዚኣ ሆርና ትትረፈና። ንኢትዮጵያውያን ሓግዙና እንተኢልና ማለት ጠፊእና ማለት እዩ። ስለዚ እዚ ወላ ውሑድ ይኹን ብዙሕ ይኹን ካብ ህዝብኻ ዝመጽእ እዚኣ ሆርና ከምታ ሓደ ጽሒፉለይ ናትና እያ ኢሉ ክቕበል ኣለዎ። ብገንዘቡ፣ ብሓሳቡ፣ ብጽሑፍ ናቱ፣ እዚኦም ኩሎም ቃለ መሕተት ዝገብሩ ዘሎ ተኸፊሎም እኳ ይገብሩ። እዚ ንሕና ሓንቲ ኣብ ህይወትና ክንገብራ ዘሎና፣ እዚ ሃብታም ህዝቢ እዩ። እዚ ኣነ እዚ ገንዘባዊ ወፈያ ግበሩ ክብል ከለኹ ኣነ ይፈልጥ ሰብ ብዙሓት ኣለዉ ኣይፈልጦምን። ሓንቲ ሓይሊ ናይዚ ህዝቢ ዘርኢ ካብ መዓዝ ተረጋጊጹ ካብ ቀደም እፈልጥ እየ፣ ግና መጸዋዕታ ዝገበርናያ ብጻይ ኢልያስ ኣማረ ዝገበራ መደብና ከምዚ ይመስል፣ ሓድነት ኤሪትርያ ክንሕይል፣ ሃገርና ንክንከላኸል፣ ህዝብና ክንከላኸል ድሕሪ 24 ሰዓት ቢባል ዝበሃል በቲ ትራንስፌር ናይታ ሓንቲ ኤርትራዊት ኣላ። ካብ ቀደም ኣነ ይፈልጣ ነይረ፣ ግና ከምዚ ብቀረባ ምስ ኣብ ኩዌት እያ ትነብር። 10,000 ኦይሮ ተወፍየ ኣለኹ ኢላ ብሓንቲ በዚኣ ሓንቲ መጸዋዕታ ንዓ ዝሰዓቡ ከዓ ብዙሓት ኣለዉ። እንታይ ኢኻ ትዛረብ ዘለኻ? ብዛዕባ እንታይ ኢኻ ተቕርብ መደብ? ሃናጺ ድዩ እቲ መደብ ወይ ፋሕ ዘብል ድዩ እቲ መደብ? ሰብ እኳ ይዕዘበካ እዩ። ዳሕራይ ይውስን። ገለ ኣሎ ከዓ መንእሰይ፣ ኣነ ሕጂ ንዓይ እቲ ሰሓቢ ኣብዚ ለይትን መዓልትን ዝስርሓኒ ዘሎ ወርሓዊ ካብቲ ናይ ባኬት ማኒ ካብቲ ናቶም 5 ኦይሮ 10 ኦይሮ ወርሓዊ ኣይቋረጹን ክሳብ ሎም 2 ዓመት ኣሎ። ክሳብ ሓንቲ ላ ካብ ኣሜሪካ ዋላ ብዙሓት ኣለዉ 50 ኦይሮ ኣብ ወርሒ ዝኸፍሉ። ነዚኣ ሆርና ጠጠው ከይትብል እናበሉ ነዚኣ ሆርና መዓዝ ኢኹም ትሰቕልዋ ሳተላይት ዝብሉ ነይሮም። ሕጂ ንዕኦም ማለት ንኩልና ማለት ኣብዚ ሆርን ኦፍ ኣፍሪካ ዮሃና ንክብሎም ዝፈልጡ ኣብ ዓርቢ ከዓ ምስ ወፀ ትርእይዎ ኢኹም እቲ መደብ። ሕጂ ብቋንቋ ዓረብ ግና ዝወፅእ ዘሎ ከዓ መደብ ሰሪሕና ብቋንቋ ትግርኛ ብዓዲ ክርአ ኣብ ኩሉ ቦታ ክርአ ብኣምሓርኛ ከዓ ክንሰርሕ ኢና መደባት። ደቂ ሶማል ከዓ ዓዲምናዮም ኣለና ብቋንቋ ሶማል። እዚ ስትራቴጂ ናትና ኣይቅየርን እዩ። ብፍላይ ንዓይ ብሓቂ ኩሉ ሰብ ዘድንቆ በቲ ጽሑፋት ዝመጸና ካብ ዝተፈላለየ ሃገራት እዚ ቋንቋ ኣደ። ኣነ ሕጂ ናይ ብሓቂ እቲ ብቋንቋ ሳሆ ዘቕረብዎ ብዛዕባ ናይ ወርሒ ናይ ጾም ረመዳን ዝብል፣ ደርፍታት ዘይኮነስ ኣሎ ናይ ትራዲሽናል ኣብ ረመዳን ዝክር ይበሃል ብዓረብ። ምስ ሰማዕኩ ንእስነተይ ዘኪረ። ዳሕራይ ኣብ ኣውስትራልያ ብጾትና ምስ ሰምዕዎ ጾም ኣርብዓን ረመዳን ብሓንሳብ ስለ ዝነበረ ሓደ ኣሎ ካብቶም ኣቕሽሽቲ ኣብ ኣውስትራልያ ዘሎ ንሕና እሞ ተመክሮ የብልናን። እዚኦም ዘቕርብዎ ሕጂ ብዛዕባ ናይ እስላም ናይ ጾም ረመዳን እዩ። ከምኡ እንተትገብሩልና መደብ ገይሩ ከዓ ብትግርኛ። ኣነ ሕጂ ቨሪ ፈንታ ኣይፈልጦን ነይረ። ምስ ሰማዕኩዎ እቲ ብቋንቋ ትግርኛ ዘቕረቦ ቅዳሴ ከመይ ይኸውን፣ እንታይ እቲ what the mean፣ እንታይ እዚ ጾም ኣርብዓ እንታይ ይመስል? ጾም ኣርብዓ ንብል ኩልና ንፈልጦ ኢና፣ ግና እንታይ ምስጢር፣ ንምንታይ? እቲ ጾም ናይ ረመዳን ፈሊጥናዮ፣ እቲ ጾም ናይ ክርስትያን ከመይ ይመስል ዝብል ሕጂ እዚ እኳ እዩ። ናይ ብሓቂ እቲ ዘኹርዕ ነገር ከይፈለኻ ከም ሓደ ኣካል ክትሰርሕ ከለኻ ብዘይ ፍልልይ፣ እዚ ብሌን እዩ፣ እዚ ኩናማ እዩ፣ እዚ ከይበልካ ሓደ ህዝቢ፣ ሓደ ልቢ ብኡ ንጓዓዝ ነርና፣ ክንቅጽሎ ከዓ ኢና። እዚ ኣነ ንኩሎም ለይትን መዓልትን ኣብዚ ደረጃ ዘብጽሖ ሆርን ኦፍ ኣፍሪካ ኣነ ኣይኮንኩን። ከባቢ 40 ዝኾኑ ለይትን መዓልትን ከይተሓለሉ ዝሰርሑ ኣለዉ። ንዕኦም ዓቢ ምስጋና፣ ንዓይ ኣነ ኣይኮንኩን ምስጋና ዝግባኣኒ፣ ንዕኦም ከመስግኖም ይፈቱ። እቲኦም ገንዘባዊ ወፈያ ዝገብሩ ክሳብ ሕጂ ትማሊ ቅድሚ ትማሊ ይገብሩ ኣለዉ፣ ይሰምዕዎ ኣለዉ እቲ ዘረባ እዚ። ሕጂ ኣነ ንምንታይ ከምዚ ደጊመ ደጋጊመ፣ ኣነ ቀደም ማለት ሓግዙ ገለመለ ብኢደ ኣይፈልጥን። ግና ሕጂ እቲ ቻሌንጅ ዕማማት ሕጂ ዝፅበየና ዘሎ ተፃብኦታት ከዓ እናኸፍአ ይኸይድ ኣሎ። ሕጂ በዚኦም ናይ ሓደ ክልተ ኣሜሪካ ዘለዎ ዘይኮነስ ሕጂ እቲኣ ሃገር ኩላ ኣሜሪካ ሕጂ ነቲኣ ናታ ፈልጡ እንዲዮ ካብ ሶማል ጀሚርካ ኣብ ታሕቲ ላዕሊ ኢድ ዘለዎም ከዓ ኣብቲ ናይ ትግራይ ይኹን ኣብ ገለ መለ ሕጂ ቨሪ ኣክቲቭ ኮይኖም ኣለዉ። እዚ ናይ ስቲቭ ወከ ግደፉ ብዓብዩ ታርጌት ከዓ ኩሉ ሻብ ኤሪትሪያ። እዚ ማለት ሰከለ ፈሪኻ ምስ ገለ መለ ገዲፍና ሃገር ብዓረብ እንታይ ይብሉ ኩን ኣው ላ ተኩን ህላዌና ወይ ዘይህላዌና ማለት ኣብኣ መፂና ኣሎ። ብሓባር ነዚኣ ሃገር እና ንዓይ ዋላ ንኩሎም ህዝቢ ኤርትራ ተጀመሩ ኩሉ ፃዕርታት 100 ዓመት ፃዕርናሉ ብሰንኪ ኣሜሪካ እቲ ናፅነትና ተሓሪሙና ዝነበረ ብ50ታት ብመስዋእቲ ብሓይልና ብቅልፅምና ዘምፀናዮ ነዚኣ ክንሕሉ እንተኮይንና ኩሉ ረሲዕና ማለት ብሓባር ክንሰርሕ ኣሎና፣ ሓድነትና ክንሕይል ኣሎና ዝብል በዚኣ ሎሚ ወዲአ ኣለኹ። ክሳብ ኣብ ዝመፅእ ዘሎ መደባት ንራኸብ። ብዓርቢ ከዓ እቲኣ ኣብ ሳተላይት ትፍኖ እቲ ቻናል ከመይ ጌርኩም ትረኽቦ ክንብስረኩም ኢና። ክሳብ ኣብኡ ድሓን ቀንዩ፣ ድሓን የራኽበና። ሰላም፣ ቻው። Welcome to Horn of Africa TV. Please subscribe, like, comment and share. Thank you.